زبانو لعال وفري عاولنا قدرنا بليتي بقدري نمن كرفر صورة وسخنا له داخري برتا وقالسي كبار عكن بخري برقت مجزاتي عبسنا يكلنا بناي خاطر فقري خندت لبنا تذكر ودو ما يقدم زمانا بيدر في خنزرقح هاقرا وزينا جيقانو هاقري نحاكو من دينا سلام تخطاتلتنا هذا الشانل كما يتخونوا تصبوك تكونوا ناي وتر تمنيتنان باقنانيو لو موانكم وترو لعول أقداسنا جل وتحستو حزنا لكم قريبنا لنا كساب موداتنا إذا مدد مسانا كتصنحوا بخبرنا عدمكم نايلو مارستي أفلو يقاطامي زيقبر زلو بعلمنا دما أبحدش مدرخ أفلو مدرخ زيقبر زلو في تصامتات كنرينا أبزوبانا دما في بزوح حدشن أقداسن معبالتات زرايلو زلو وقتون كنبلو نخلينا بزخوني this is going to be very interesting مجمريا بعبيت زيناتات كنجمرينا لايك مقبار شير مقبار ريتوخ من حسابكم بهنات ما نقدم قداف دماء ناي وترو تعويتنايو مجمريا اسكا بزيها كنجمرينا what's going on. Economy is on the brink of catastrophe. The French Prime Minister is warning the country to take drastic measures before the entire economy collapses. The crisis that is in France is way worse than a lot of people expect. It might seem like an exaggeration, but if you give it a closer look, you will find out that France is mathematically headed into a bankruptcy. And if France is not going to change its policies today, France is over. If you think that I'm exaggerating, let me explain. Over the last 25 انتاي زبل زينا ببزحي زورالو منقست فرنسا ماتماتيكلي بقصري لك عبد فاينانس ناتو زلو اندحرام بيبكا بانكرابت كونلو زغل تقولو ان عبيه يزمت زلو in fact بقدا حكي بانكرابت قدمون مخونه نيريو جن معربايان علم ستيل تلك احناتهم نت بوندناتهم زغزو هاجرات تكالات قالن سلو زلو فلوتي بلوك ساب حجين كساقوس اللومبر بتزلوم درجانا يعدا دارقا تمنقست دما زبس حنطقتات ناتو كاب امريكا جمير كان اوروبا بمولوم بلغ احيوم زنقساقوس زلو بوند ايشو ناغبر بوند ناغبر نت بوندا دما سبات يغزو مخنياتو بوندا مالت ገንዘብ አለቃ حنت ብለን ሓደ ሰብ የለቅሐካ ሚት ኻሚት ክትመልሰሉ ምዃንካ ቃል ተኣትወሉ ሽዑ ናይቲ ዘለቅሐካ ድማ ወለድ ትቦ ስለዚ ነቲ ዘለቅሕ ዘሎ ሰብ ፈረንሳ ዝኣክል ክወድቕ ኣይክልኒ ኣሜሪካ ዝኣክል ክወድቕ ኣይክልኒ ዝብል እምነት ስለ ዘሎ ይህብዎ ገንዘብ ይረክብ ብግምጣሉ ክትሪኦ ከለኻ ግን ኣብ ሓደ ፖይንት እዘን ሃገራት እዚኣተን ክወድቃ ኣይኽእላየን ምክንያቱ ዕዳናተን ክኸፍላ ስለ ዘይክእላ ሓድሽ ወይ እውን ሕጂ ዘጋጠመ ፀገም ኣይኮነን እቲ ናይ በዓል ፈረንሳ ዓብ ብድሆ ኮይንዎም ዘሎ ፀገም ናቶም እቲ ናይ ቦንድ ወይ ካብቲ ናይ ዕዳ ሕቶ ጥራይ ኣይኮነን እንታይ ደኣ እዚ ፀገም ኣብ ኩለን ኤውሮጳ ሃገራት ዘሎ እንድዩ ኣሜሪካ ድማ ብዓብዩ ናይ ኣሜሪካ ግን ስቲል ረብሓናታ ብቕልፅማ ከተረጋግፅ ትኽእል ኣላ ንኣብነት ንቬኔዙዌላ ብሓይሊ ናብ ትኸዶ ዘላ ኣብ ኢራቅ ኣብ ሱርያ ዝገበረቶ ነዳዲ ዘሎ ቦታታት ተቆፃፂራ ኣላ ኣብ ዩክሬን ዝገበረቶ ኩነታት ተሪኹም ነቲ ሬድ ኤርት ዝበሃል ማዕድናትን ብምሉእ ምስኣ ዲል ገይራ ወሲዳተላ ስለዚ ኣሜሪካ ነቲ ዘለዋ ሃብቲ ነቲ ዘለዋ ቁጠባዊ ጭዋዳ ንምስፍሕፋሕ ብታሪፍ ድዩ ብሓይሊ ድዩ ብወታደራዊ ድዩ ብገለ እናገበረት ተተግብረላ እያ በዓል ፈረንሳ ግን ኣብ ቡርኪና ፋሶ ተየጋጢሞም ኣብ ኒጀር ተየጋጢሞም ኣብ ማሊ ተየጋጢሞም ኣብ ጫድ ተየጋጢሞም ኣብ ካልኦት ሃገራት በዓል ሴኔጋል ይኹን ኣብ ጋቦን ኣብ ካልእ ድማ እንታይ የጋጥሞም ኣሎ እንድሕሪ ኢልካ ካብ መዓልቲ ናብ መዓልቲ ፅልዋናቶም ኣብ ገሊኡ ጠቕላላ ከሲሮም ዚሮ ኮይኖም ወፂኦም ኣብ ካልእ ድማ እናጎደለ ይኸይድ ኣሎ ስለዚ ፈረንሳ ብዙሓት ኪላታት ከም ዝብልዎ ፌክ ዝኾነ ቁጠባ እዩ ዘለዎም እቲ ህዝቢ ብዙሕ ጠለባት እዩ ዘለዎ ካብቲ ሃገር መዓት ጠለብ እዩ ዘለዎ ንኣብነት 37 ሰዓት ኣብ ሶምኒ ዝሰርሕ ኣብ ስዊትዘርላንድ ዝሃብተመ ሃገርና ነበርና ከለና ግን 40 ብውሕዱ ኢኻ ክሰርሕ ዘለካ ንጥሮታ ድማ 62 ወይ እውን ትሕቲኡ ክኾነሎም እዮም ዝደልዩ ኣብ ፈረንሳ ኣብ ስዊስ ግን 65 ነይሩ ናብ 67 ከደይቦ እዮም ሕጂ ኣደይቦሞ ንኾነ እዮም ከኣተሎ ስለ ዘለካ ፖለቲካ ብዛዕባ ጥሮታ ምሕሳብ እውን ስለ ዘቋርፅ ኮነ ስለዚ እንታይ ማለት እዩ
ህዝቢ ፈረንሳ ዝደልዮ ዘሎ ነገራትን እቲ መንግስቲ ፈረንሳ ክገብሮ ዝግብኦ ነገራትን ኣመና ዝተፈላለየ ነገር እዩ መንግስቲ ፈረንሳ ነቲ ነገራት ቀይሩ ንኣሽቱ ነቲ ህዝቢ ሞር ክሰርሕ ብዙሕ ሰዓታት ክሰርሕ ጥሮታ ናቱ ድማ ንድሕሪ ክደፍኦ እቲ ትክክለኛ ውሳነ ክነሱ ንዑ ክገብር መምዘለየ ኣብ ጎደናታት ከይዶም ነቲ ተተቅርፂ ናይቲ ዓዲ ብምቅፃል ሓያል ዝኾነ ተቃውሞ ኣሎ እቲ ሌበር ዩኒዮንስ ኣብቲ ዓዲ ሓያላት ስለ ዝኾኑ ስለዚ መንግስቲ ኣብዚ ዝሓለፈ 3-4 ዓመት ፕራይም ሚኒስተር ቀፃሊ እዮም ዝቕፅሉ ስለምንታይ ዝቕይሩ ምክንያቱ ሓድሽ ባጀት ሒዙ መፅኡ እቲ ፕራይም ሚኒስተር ናይቲ ሃገር እዩ ባጀት ናይቲ ሃገር ዘፅድቕ ሒዙ ናብቲ ፓርላማ ምስ ቀረበ ነቲ መፅሓፍቲ ነቲ ዕዳ ናይቲ ሃገር ምስ ረኣየ ናይ ግድን ገለ ክገብር ከም ዘለዎ እዩ ዝርድኦ ገለ ክንገብር ኣለና ኢሉ ነቲ ንድፊ ሒዙ ናብቲ ባይቶ ምስ ቀረበ ድማ ይሰግዎ ይነፅግዎ ስለዚ ኣብ ዲናያል ስቴት ነቲ ዘሎ ኩንነት ምቕባል ኣብይሎ እቲ ፖለቲካ ናይ ፈረንሳ ምስ ግዜ ከም እናበልካ ድራማ እናገበርካ ክትቅፅል ትኽእል ኢኻ but at the end of the day someday you got to change those things ገሊኦም ክትቅይሮም ክትግደድ ኢኻ በዚ ኮይኑ በቲ ኣብ ፈረንሳ ሓደ ዓብይ ፈረንሳ ንእሽተይ ትባል ናይቲ ኤውሮፓ እዩ ኖ ማለት ፈረንሳ ኣገዳሲ ሃገር እዩ ግን ናይ ፈረንሳ ንሪኦ ዘለና ኣብ ዩኬ ከምኡ ይከውን ኣብ ጀርመን ከምኡ ክኸውን እዩ በዓል ጣልያንን ግሪክን ቀደም ጥሪ ዝበፂሐን ለውጢ ክገብራ ጀሚረን እየን ስለዚ እቲ ፀገም ንሪኦ ዘለና እቲ ምዝመዛን ግበታን ዝነበረና ጎደለ ምስ ከደ ምዕራባውያን ሃገራት ናበይ ገፀን ክኸዳ ከም ዝኽእላ ንርኢ ኣለና እዚ ከምዚ ኢሉ እናሃለዎ ከሎ በቲ ግምጣሉ ድማ እቲ ዓለም ናበይ ገፃ ትኸይድ ኣላ ድማ ረእዩ Leaders of China, Russia, and India are meeting together as China hosts a major Eurasian Security Summit. More than 20 leaders are expected at the Shanghai Cooperation Organization's meetings. China's leader, Xi Jinping, is using the summit to present China as a stable alternative to the U.S.-led world order. And this is happening as President Trump's tariffs upend trade negotiations and countries' alliances. One of the high-profile attendees in India's is So እንታይ እዮም ዝብሉ ዘለው ሓደ ካብቲ ኣገራሚን ኣደናቅን ኮይኑ ዘሎ ኣብ ቻይና ዝግበር ዘሎ ናይ SCO ዋዕላ ብዝለዓለ ድምቀት ከምኡ ድማ ብዙሓት ሃገራት ሰፊሕ ዝኾነ ተሳትፎ ናይ ሃገራት ዘለዎ ሰፊሕ ዝኾነ ተሳትፎ ጥረ ዘይኮነስ ከዓ እቲ ኣብኡ ዝሳተፍ ዘሎ መርሕነት ዘርእዮ ዘሎ ምቅርራብን ምርድዳእን ሓደ ካብቲ ዘገርም ኮይኑ ዘሎ እዩ ቫይራል ዝኾነ ስእልታት ብብዝሒ ይወፅእ ኣሎ ናይ ኢራን መራሒ መፅኡ ኣሎ ናይ ኣዘርቤጃን መፅኡ ኣሎ ካብ ኤውሮፓ ናይ ቤላሩስ መፅኡ ኣሎ ኣብቲ ዝቕፅል ዘሎ ናይ ወታደራዊ ምርኢት ድማ ናይ በዓል ስሎቫኪያ ፕራይም ሚኒስተር እውን ክመፅእ ምዃኑ እዩ ዝንገር ዘሎ ሓንቲ ስእሊ ግን ኣመና ኣገራሚት ኣላ እዛ ስእሊ እዚኣ ረእይዋ ሎክ ኣት ዲስ ኣሜሪካውያን ክዛረቡላ ከለዉ ከሪእኩም እየ ኣብዚኣ እንታይ ንርኢ ኣለና 3 መራሕቲ እዮም ዘለዉ ናይ ዓለም ንሳቶም ድማ ኣጋጣሚ እዮም ንክሰኣሉ እዮም ዝዳለዉ ዘለዉ 3 ናይ ህንዲ ናይ ቻይና ናይ ራሽያ ተራኺቦም ብሓደ ቋንቋ ይረዳድኡን እዮም ግን እቲ ንስእሊ ኢሎም ዝተረኸብዎ ነዊሕ ዝርርብ ስለ ዝቐፀለ ቫይራል ዝኾነት ቪድዮ እያ ተባሂላ ኣሜሪካ ኣይ ቲንክ ነዚኣ ምስ ረኣየ ይመስለና ኣምባሳደር ናይ ኣሜሪካ ኣብ ህንዲ እንታይ ኢሉ ፅሒፍ እስከ ምስ ህንዲ ዘለና ዝምድና ዝቕይሮ ሓይሊ የለን ኣብ ዝለዓለ ጥርዚ ናይ ዝምድና ኢና ዘለና ብምባል ከይተረድኦ ዝፀሓፋ እያ ብምባል ብፀርፍን ብገለንቶም ህንዳውያን በሊሎሞ መሓዙትኩም ተንኸውን ከምዚ ጌርኩም ትሪታይ ንገበርኩምናን ብምባል ድማ መሊሶምሉ ስለዚ ቪድዮ እዚኣ ሓንቲ ካብተን ቫይራል ሞመንት ናይቲ ኮንፈረንስ ኮይና ዘለያ ስለምንታይ ቫይራል ኮይና ድማ 3 ዓበይቲ መራሕቲ ናይ ፅባሕ ቁጠባታት ናይ ዓለምና ክመርሑ ዝኽእሉ ብወታደራዊ ብቁጠባዊ ብህዝቢ ብፀጋታት ዝሃብተማ ሃገራት ብሓደ ተራኺበን ክዘራረባ ኣብ ዝሓለፈ 4-5 ዓመት ድማ ፅቡቕ ዝምድና እውን ኣብ መንጎ እዚኦም ሓይልታት እዚኣቶም ይረአ ስለ ዘይነበረ ሓደ ዘደንቕ ፍፃሜ እዮም ኢሎም ገሊፆሞ ዘለው ልዕሊ ኩሉ ኸ ፑቲን ክንፀል ኣለዎ ፑቲን ክእለ ኣለዎ ፑቲን ካብ ዓለም ተነፂሉ እዩ ዝብል ዝነበረ መድረኽ ፑቲን is far from ክንፀል ተነፅሎ ናይ ፑቲን ጌና ከምዘየጋጥም ዘሎ እዮም ዝነግሩ ድሓን እስከ ምዕራባዊ ሚድያ ነዚኣ ብኸመይ ገሊፆማ ብሉምበርግ ናይ ኣሜሪካ ዝበሎ ስምዑ as that big in for the SCO as a bloc? I don't think the SCO has shown over time that it's developed the capacity to launch wide-scale cooperation and links among its members. I mean, first you got to remember it's only really 10 members. Yes, we've got over 20 countries represented there. This is relationships between the SCO and other countries, but the SCO has really confined itself today to issues like climate change, counterterrorism, and so on. And it will probably move forward incrementally. But as I was noting before, it has some issues. እንታይ ዝብሉ ዘለዉ ምዕራባዊ ሚድያ ወላ ሓንቲ ብዙሕ ዘገድስ እኮ ኣይኮነን ማለት ይራኸቡ ኣለዉ ይዘራረቡ ኣለዉ ግን
not really a big deal زعينتو أنا إسكاناي مزراب كنتاتنا نرزلنا أزدما هذا كابتي مجمريا أنت كتقبر لك إغنور كتقبر لك دحريو كتداخم لك دحريو تتقبل ندمت سلازي every serious political analyst زخونه نتي كوننت نتيجو كحسوس دلية تزي كوينو عبيتي كيلاتات ناي كتابة ناي بوليتيكا بمولهم significant event لهم لو أزيو أقداسي أفتس أمن مدرخن كم زخونه يمزنو قرزلو من بعد زين هقرات قد محجي أنصار أمريكا حيال زخونه قسقاسن خقبرا مخنيات انت زي نبرن ويون كال لناتن تقراج أو ربحان تنبرن أبزبن دونالد ترامب نخلهم بمعري حرمهم سلزلو مخنيات هلوهم ناب حدا من قد نكخوديهم زبل زلو برقص محجي زي قبرو وزنبرو كقبرو دي ما يقبرون مستقبري يخون لنا اتدر يوزلو سلقن واشنطن زربش سئلتات مخانو بزحات كيلاتات كقلت سمينا لنا جنرالي نخمزة عينتو على أمريكا ميديا أمريكا إغنور كقبرو يزدلي ناي بريكس دي ناي كالك هون كله كم شفنا خمزة يركب كقبرو يزفتن كال دراما خفتر يزفتن سلمتاي علمنا بزخط متاي دلين يمزلو but in reality نزي كمزة عينت فتس عمتات رجيز كايو نكتحلف كبيد يابزوان زي because علمنا نبي قصة تخيل الله كنتات نبي قصة يخيل كمزلو نمان نمسب نابر هي خيل سلزلو نشتي نسمعيه دعريو كسجري. Among its countries, India and Pakistan are both in the SCO, and we've seen that cause difficulty already. And the Central Asian countries in the SCO are really quite wary of Russia. So I don't see the SCO coming out of this elevated in a significant way. But I do think we will remember this week as a week where China demonstrated that it could host both of these events and really put on a show for the world about the stability that it wants to convey, the way that it is wed to multilateralism, the way that it wants to develop even deeper relations with the global South, and it wants to be, it wants to represent for the global South the opportunities for a more open trading and economic system that will help their development. And in doing so, China is contrasting itself with the United States, which, of course, as we all know, is in the process of having launched this tariff war and is at odds with many of its allies and partners. انتايم زبل زلو كم زنريو زلنا أمريكا ممليسا تنزل تشاينا دما نتي أمريكا زت أنتو مالتيلاتراليزم مالت بزحات هقرات بحد خوينن كسر حالو زدليا نجر ممليسا الناحية للتضخيط كم زلا دونالد ترامب أمريكا سنترال ستيجنا عالم كله أبزوريات زور كوينو زنبرا كايدانا عالم بفقادنا أمريكا كتودقو سلازري زلو دونالد ترامب نعو سلازاكالاتف زلو اتستابلشمنت سبالنا أمريكا بوليتيكال سيركلسنا أمريكا حزنهم أو يوم كنا فيديو تاتمسي لكم دونالد ترامب نوتكتنا أمريكا بزغلت أففتنا كم زفت أمس قبر زلو أب عالم زنبرنا كبري أب عالم زنبرنا تسمع عنتن مع كلاي بوتان بفقادنا نتشاينا نركب لنا زبل زرباينا نسمع زلنا بفلاي أبز حلفة مرحت أوروبا أب أمريكا أبز مسؤولو دونالد ترامب أب كرسو كفيلو كم قلعوت أب قدميهم قتيروهم زوز أسئلة اللي كتر خلقان تشاينا معريا كم زخونو كلهم حقرات أب زوريو غيرو أب قنهم تطوكم الكلون اتز قبرو زلو سيلي زفزحو حقرات مس تشاينا زيادة قربت نخو قبرو مس تشاينا نخو صرحو كبر كم تسمع عمل ديجنتي مالد ما يا كبر مالد كبر كم تسمع عم أب تشاينا زرعه أب أمريكا تخيلك كبر خاشيتك جيلا خوينك خطوات بفلاي أب أمريكا أب زبنا دونالد ترامب بزخدة مراحي كلتا معر هاجرات يكونان زراربان تايدا حدا مراحن حدا قويتان حدا جيلانيو نيروبا مراحتن ناب دونالد ترامب سكود فلي هي بحزام يوم دوت نعود محقواس كلما مديوم زغنيو حدش جوك حدش زراربا كمي غيركا تمغسو كمي غيركا تحغسو لك ان حدا نغوس لك بقى قلعا نغوس كم زلونه تقلعا حغيسكا ترايد ليتكا تركب كم تغل وي ون كبر تركب كم تغل إخات كتسرح زلكا بقمت قالوا بعد تشاينا فيلوزوفيكال زخون مراحتي بقعد زلوم فلطة زلوم أرحيقهم زتمتو نايلوم ربحة نايلوم كبري نايلومي جيجننا دا يكون زرايم زلو تشاينا دحر 10 عامت دحر 10 عامت دحر 5 عامت دحر 100 عامت أبي ناي ستيج نايكو طبعا كتلو تغل تعينة الواك كلوا يغل إنا نرزلنا بعالبوتين دما مس تشاينا كي تودادرو قد ما يقوم نحنا هنا 50 نيوكلير راوح حيلينا قلت لك بالك مس تشاينا
ንቻይና ከም ጎይታ غيራኻ ማዕረ ኮይንካ ብቻይና ቀሪብካ ምስራሕ እቲ ዝበለፀ ረብሓ ዘለዎ ብዙሕ ፀረ ረብሓዊ ወይ እውን ዝኾነ ኣሉታዊ ነገር ምስ ቻይና ብምስራሕካ ኣሉታዊ ነገር ውሑድ ኢኻ ትረክብ እንታይ ዝብል ስነ መጎት ሰማ ሓደ ግዜ ቻይና እኮ መፂኣ ሰሪሓ ስራሕ ኣይትምህረካን እያ ዶ ገለዶ ወል ንስኻ ኢኻ ኔጎሽት ክትገብር ዘለካ እንታይ የድልየካ ቻይና መፂኣ ስርዓት ኣይትቕይረልካን እያ ፖለቲካ ናትካ ብሬን ዎሽ ጌራ ኣይተኣልዮን እያ መራሕቲ ናትካ ብብልሽውና ኣይትገዝኣልካን እያ ባዕልካ እንተዘይፍኪድካ ስለዚ ከምኡ ድማ ልዕሊ ኩሉ ብዘይድሌትካ ኣጀንዳታት ናቶም ክትፍፅም ኣይግድዱኻን እዮም ስለዚ it has to be your will ናትካ ድሌት ናትካ ባህጊ ክኸውን ክኽእል ኣለዎ ናበይ ገፅካ ትኸይድ እንታይ ክትገብር ትደሊ ስለዚ ቻይና ልክዕ ከም ካልኦት ሃገራት ንረብሓ ትሰርሕ ዘላ ሃገር እያ ቀዳመነት ናይ ሃገራዊ ረብሓ ኣለዋ ናይ ፃድቃን ሃገር እያ ናይ መላእኽቲ ሃገር እያ ዝበለ ሰብ የለን ረብሖም እዮም ዝጓየዩ ዘለዉ ልክዕ ሃገራት ኣፍሪካ ድማ ንረብሖም ክጓየዩ ኣለዉ ኣብዚ ድማ ሓደ ፍሉይ ነገር እውን ተራእዩ ኣሎ ብዙሕ ፍሉይ ነገር እንተራእዩ እስከነዚያ ንርአ North Korea's Kim Jong-un will visit China for the first time in 6 years to attend a military parade marking the 80th anniversary of World War II. Kim will be among 26 other foreign leaders in Beijing, including Chinese President Xi and Russian President Putin. Tomorrow is the deadline for Putin to agree to bilateral talks with Zelensky. ከም ንሪኦ ዘለና ካልኣይ ኣጋጣሚ ድማ ኣብዚ ዝመፅእ ዘሎ መዓልታት ክግበር ምዃኑ ዝንገር ዘሎ ናይ ሰሜን ኮርያ ፕሬዚደንት ናብ ቻይና ክኸይድ ምዃኑን ኣብቲ ቻይና እትገብሮ ዓብይ ወታደራዊ ምርኢት ክሳተፍ ምዃኑ ኣብ ጎኑ ድማ ቭላድሚር ፑቲን ክሳተፍ ምዃኑ ዝንገር ዘሎ ስለዚ ቭላድሚር ፑቲን እቲ ዝዓበየ ስፖትላይት ወይ እውን ኣተኩሮ ናይ ዓለምን ናይ ሚድያን ዝረኽበሉ ቦታ ተፈጢሩሉ ኣሎ ኤውሮጳ እንታይ እዮም ዝደልዩ ነይሮም ቭላድሚር ፑቲን ዕድል ዘይብሉ ልክዕ ከምቲ ኣብ ኤርትራ ካብ 2006 ወይ እውን 7 ጀሚሮም ክሳብ 2018 ናይ ኤርትራ ፕሬዚደንት ኣብ ዝኾነ ዓለም ከይዱ ክብሪ ከም ዘይረክብ ገይሮም ፓራያ ስቴት ሰሜን ኮርያ ዶ ገሉ ዝናበሉ ዝኣልይዎ ዝነበሩ ሰሜን ኮርያ ድማ እቲ ዝነበራ ተነፅሎ ወፂኡ ሎሚ ኣብ ዓበይቲ ስተጃት ኣብ ዓበይቲ ናይ ክብሪ ቦታታት ትዕደም ኣላ ልዕሊ ኩሉ ድማ ሰሜን ኮርያ ተደላይት ሃገር ኮይና እያ ስለምንታይ ወታደራዊ ዓቕምና ተሓያል ስለ ዝኾነ ንራሻ ኣብ በዳሂ እዋን ዓብ ኣበርክቶ ትገብረሉ ዘላ ብግምጣሉ ድማ ካብ ራሻ ብዙሕ ረብሓ ትረክብ ኣላ ምክንያቱ ናይ ምግቢ ፀገም ነይርዎም እቲ መሬት ናቶም ንእሽተይ ስለ ዝኾነ ናይ ሕርሻ ድማ ምቹእ ስለ ዘይኮነ ኣብ ራሻ ድማ ብብዝሒ ስለ ዘለዎም ካልእ ናይ ነዳዲ ፀገም ነይርዎም ብገዳም ብካልእ ዕፅዋን ፀገም ስለ ዝነበሮም ካብ ራሻ ዝነበሮም ፀገማት ብምርካብ ብዙሕ ኣፅዋር የፍርዩ ነይሮም እቲ ኣፅዋር ድማ ራሻ ስለትደልዮ ናብ ራሻ ብምሻጥ እዚ ኩነታት እዚ ንሰሜን ኮርያ እቲ ዝበለፀ መድረኽ ባይ ዘ ወይ ኣብዚ ቀረባ መዓልታት ኣይብልኒ ግን ሶምናትን ኣዋርሕን ገይሩህሉ ኸውን እዩ ንመጀመርያ ቀዳማይ ገፅ ዓብ ናይ ቱሪዝም ቦታ ወይ እውን ዕድል ብምኽፋት ካብ ራሻ ብዙሓት ቱሪስትስ ናብ ሰሜን ኮርያ ከም ዝኸዱን ሕጂ ዘይተረኣየ ቦታ ስለ ዝኾነ ድማ ብዙሕ ዘደንቕ ነገር እናተባሃለ ብዙሕ ቪድዮታት ክወፅእ ጀሚሩ ኣሎ ስለዚ ሰሜን ኮርያ ነዚ ሕጂ ዘላቶ መድረኽ እዚ ሕጂ ዓለማት ያቶ ዘላ መድረኽ ንሰሜን ኮርያ ዝበለፀ ዕድል ፈጢሩላ ኣሎ ቻይና ንሰሜን ኮርያ ትደልያ ኣላ ምክንያቱ ኣሜሪካ ብመንገዲ ናይ ደቡብ ኮርያ ብመንገዲ ናይ ጃፓን ብመንገዲ ናይ ፊሊፒን ጌራ ትገብሮ ዘላ ድራማ ሰሜን ኮርያ ዓብይ ኣገዳስነት ዘለዎ ሃገር ስለ ዝኾነ ሰሜን ኮርያ ንባዕሉ ዝበለፀ መድረኽ ካብ ቻይና ዝበለፀ መድረኽ ካብ ራሻ ከምኡ ድማ ዝበለፀ መድረኽ ካብ ኢራን ክረክብ ክኢሉ ኢራን እውን ነዳዲ ብዝደለይዎ መንገዲ ይሸጥሎም ኣለዉ ስለዚ ሰሜን ኮርያ እቲ ናይ ቀደም ዝተዓፅወን ዝተኸበበን ዘይኮነ ሎሚ ደለይቱን መሻርክትን ብዙሕ ዝረኽበሉ ዘሎ መድረኽ ኢና ዘለና ዓለምና ትቕየር ኣላ ክበሃል ከሎ ድማ ካብዚ ዝብል That's according to Trump. Yeah, now we're going to bring in retired Air Force Brigadier General John Teichert. General, thank you for joining us. Taking a step back here, I know Kim Jong-un being there is a big deal, but this is Russia and China showing a growing warm relationship. Just a week ago, if even, the criticism from President Trump to President Biden was that he had pushed them together. President Trump seems to want to pull Russia apart from China. I don't know that that's working. No, I don't know if that's working either, but I don't think it's just Russia and China that have developed a growing relationship. But I think you've got to add in North Korea and Iran into the mix. But I think it's important to realize that while there is እንታይ ስከኢሎም ሓቲቶም መታ ሕቶሲ እንታይ እታ ሕቶ ናቶም ስንታይ ትብል ነይራ ኣብቲ ዝሓለፈ ሓሳብ ናይ ዶናልድ ትራምፕ ዝነበረ እንታይ ነይሩ ንፑቲን ድሌቱ ክትገብሮ ብምፍታን ካብ ቻይና ክፍንትትዎ ካብ ህንድ ካብ ካልእ ክፍንትትዎ ዶናልድ ትራምፕ ከምኡ መደብ ነይሩ እዚ መደብ እዚ ይሰርሕ ኣሎ ዲሎመስ ኣይኮነን ክሰርሕ ሲ
ናይ ቻይና መሻርክቲ ከም ዝበዝሕ ዝገብር ዘሎ ኢራን ኣብ ዙርዮም ሰሜን ኮርያ ኣብ ዙርዮም ራሽያ ኣብ ዙርዮም ሕጂ ድማ ህንዲ ድማ ተወሳኺ ቦናስ ኣብ ዙርዮም ኣትዩ ቻይና ዝዓበየ ስሕበት ናይቲ ዝበዝሕ ህዝቢ ዓለም ዝቕመጠሉ ግሎባል ሳውዝ ዝበሃል ንዑ ኣኪባ ዘላ ሃገር ኮይና ኣላ ዶናልድ ትራምፕ ዘውፅኦ ስትራቴጂን መደብን ድማ ዝኾነ ለውጢ ይምፀአን ኣብ ዩክሬን ድማ እቲ ኩናትን ምቕጥቃጥን ጠጠው ኣይበለን እዮም ዝብሉ ዘለዉ ስለዚ ንሪኦ ዘለና ኩነታት ንቭላድሚር ፑቲን እቲ ዝበለፀ መድረክ ኢና ንርኢ ዘለና ንቻይና እቲ ዝበለፀ መድረክ ኢና ንርኢ ዘለና ህንዲ ድማ ካብቲ ናይ ኣሜሪካ ፀግዕትኛት ወፅያ ናብ ዝበለፀ መድረክ ትኸይድ ከም ዘለና ንርኢ ዘለና ኢራን ብዓለም ክትንፀል ዝደለይዋ ናት ሪሊ ደ ኬስ ብዙሓት ሃገራት ዓብ መድረክ ዝፍጠረሎም ኩነታት ንርኢ ኣለና ኢትስ አ ቨሪ ቨሪ ኢንትረስቲንግ ታይም and ብርግፅ ሚድያ ናይ ኣሜሪካ ነቲ ኢነቪታብል ወይ እውን ሸለሊሎም ክሓልፉ ዘይክእሉ ነገራት በቃላቶም ክገልፅዎ ንሰማዕ ኣለና ዘገርም years, but it certainly is something for us to keep an eye on because they are or would be a formidable opponent, especially if they combine together. What does the United States have to do to break up these relationships, in particular between Putin and China? እንታይ እስከ ይብል ፀኒሑ ወላ እኳ ሕጂ ዘሎ ሽርክነት ናይ ዘን ሃገራት ንሪኦ ዘለና ንኣሜሪካ ኣመና ዘሰክፍን ዘፍርህን ተዘይኮነ ናይ ግድን ግን ብቐረባ ክንጥምቶ ዘለና እዩ ኣናይስካ ክርኦ ዝግብኦ ነገር ኣይኮነን ኢሉ ታሕቶ ከስከረዩ ኣሜሪካ እንታይ ዶናልድ ትራምፕን ኣሜሪካ እንታይ ክገብሩ ኣለዎም ነዚ ዝምድና እዚ ንምፍራስ ብዓብዩ ንፑቲን ካብ ቻይና ንምፍላይ ንራሽያ ካብ ቻይና ንምፍላይ እንታይ ክንገብር ንኽእል ኢሎም ሓቲቶም ኣለዉ ኢልናኩም ኢና ነዚ ኩነታት እዚ ንምፍራስ ኣሜሪካ ኩሉ ዝከኣላ ክትገብር ክትፍትን ከም ትኽእል I think that it's most important for the United States to continue to focus on developing and nurturing this broad and trusting network of allies and partners that we've enjoyed for the last 80 years. In fact, I think it's very interesting that though this meeting in China and Beijing is focusing on the end of World War II, that it's been since the end of the World War II that the United States has created this network that has fostered a free, open, prosperous, and secure world. ብሓፈሻ እቲ ክግበር ዝኽእል ብዙሓት ዝብልዎ መጀመርያንቲ ዝቐለለን ኣሜሪካ ክትገብሮ ዘለዋ ዝብል ዘሎ ብቐረባ ነቲ ዘለና ምስቶም መሓዙትና ጥቡቕ ዝምድና ዝነበረና ንዑ ክንሕይሎ ክንክዳ ኣለና ጉድላክ ዊዳት ዶናልድ ትራምፕ መሓዙት ኣይግድሶ ገለ ይግድሶ ንሕጂ ጅግና ቤን ገይሩ ይኸውን ከመይ ገይሩ ገንዘብ ኣብ ጅቡን ኣብ ጅባ ናይ ኣሜሪካን ዝእቱ መንገዲ ጥራይ ሃበኒ ዝብል ኣካይዳ ዘለዎ እዩ ስለዚ ከም ንሪኦ ዘለና ኣሜሪካ ሓደ ኮምፕሬሄንሲቭ ዝኾነ ፕላን ወይ ስትራቴጂ የብላን ነዚ ጉዳይ እዚ ንክትውድእ ንሕና ድማ ከም ወትሩ ተዓዘብቲ ናይቲ ኩነታት ክንከውን ኢና ካብታ ኣርስቲ ከይወፃና ከለና መንግስቲ ኣሜሪካ ዝኽተሎ ዘሎ ጥበብ ወሲድካ ምኻዱን ኣገዳሲ እዩ ብፍላይ ብዓይኒ ቁጠባ that shows that Bitcoin is going to increase dramatically and then more slowly over time. All of the Bitcoin, meaning 99% of all the Bitcoin that will ever be mined, will be mined in the next 10 years. So this asset has growth potential for the next 10 years that's tremendous. I think the American people should admire the fact that President Trump was foresightful enough to engage in the digital economy. ብሕፅር ዝበለ ኣሜሪካ ዶላር ናታ ንምድሓን ሞር ኣብ ቢትኮይን ዲፐንድ ክትገብር ምዃና ዘርኢ ብዙሕ ጭብጥ ንርኢ ኣለና ሓደ ካብቲ እቲ ናይ ጂኒየስ ኣክት ዝብልዎ እቲ ስቴብል ኮይን ዝበሃል ኣሎ ምናልባት ኣብ ክሪፕቶ ፅቡቅ ጌርኩም ትፈልጥዎ ኢኹም እዚ ስቴብል ኮይን ዝበሃሉ እቶም ከም ዲጂታል ዶላር ኮይኖም ዘገልግሉ ንክሪፕቶ ቢትኮይን ድን ካልኦት ኣሰትስ ክትገዝእ ከለካ ዘድልዩካ ንሳቶም ድማ ዝበዝሐ ገንዘቦም ኣብ ቦንድ እዮም ዘቐምጥዎም ምእንታን ዶላር ብዶላር ክኾነሎም ሓደ ዶላር ክኾነሎም እንተኮይኑ ነቲ ገንዘብ ንስኻ ትቦም ናብ ዩኤስ ቦንድ እዮም ኢንቨስት ገብርዎ ስለዚ ዶላር ብዶላር ናዓቀቡ ከለዉ ካብቲ ቦንድ ድማ ኣታዊ ይገብሩ እቲ እንኮ ዝዓበየ ቦንድ ናይ ኣሜሪካ ክገዝእ ዝኽእል ድማ እዞም ስቴብል ኮይንስ ዝበሃል እዮም መንግስቲ ኣሜሪካ ካብ መንግስቲ ናይ ፈረንሳ ዝፈልዮ ድማ እዚ እዩ ዶናልድ ትራምፕ ቻይና ይኹን ራሽያ ካልኦት ሃገራት ካብ ዶላር ክሓድሞም ዝጀመሩ በዚ ናይ ክሪፕቶ መንገዲ ከይዶም ጂኒየስ ኣክት ብምግባር ስቴብል ኮይን ብብዝሒ ቦንድ ክገዝኣሎም ስለ ዝኽእል እቲ ናይ ዕዳ እናገበርካ ምቕፃል ንዝተወሰነ ዓመታት ንክኸዶም ዝኽእል መንገዲ ይመርፁ ኣለዉ ኤውሮጳውያን ከ ግድላክ የለውን ኣብኡ ስለዚ እቶም ኣብ ክሪፕቶ ዘየለኹም ኣሜሪካ ንህላውያ ክትብል ነቲ ቢትኮይን ስለዘይትቋፀሮ ነቲ ሲስተም ናብኡ ዝወስደካ ንረብሓ ክትጥቀመሉ ትፍትን ኣላ ዳትስ ዋይ ዶናልድ ትራምፕ ቀፃል ነዚ ቢትኮይን ይኹን ነዚ ክሪፕቶ ዘተባብዕ ዝገብር ዘሎ ብግምጣሉ ንኣሜሪካ ከትሕነና ይኽእል እዩ ዝበልዎ እዩ እዚ ማለት ሕጂ ቢትኮይን ኣሜሪካ ይቋፀሮ ንብለኩም የለና ቢትኮይን ንክትገዝእ ዘድልየካ ብዶላር ስለዘይትገዝኦ ብዲጂታል ዶላር ትገዝእ እቲ ዲጂታል ዶላር ድማ እቶም ንዑ ዝቋፀሩ ምስ ዶላር ማዕረ ክገብርዎ ኣለዎም ንዑ ክገብሩ ድማ ቦንድ ናይ ኣሜሪካ ክገዝኡ ዝበዝሐ ቦንድ ዝገዝኡ ዘለዉ ሰም እዮም እዚ ድማ ንኣሜሪካ ኢንዳይሬክትሊ ስለ ዘርባሓ ነቲ ዓውድቲ ቀዳማይ ክኸውን ትፅዕረሉላ ንስኻ ኣብኣቲኻ
ተጠቀመሉ ተዓውዲ ዝያታ መልእኽቲ ሕጂ ናብ ድራማ ናይ ኣሜሪካ ክንሰግር ኢና መጀመርያ ብዛዕባ ኣሜሪካ ዘይትፈልጡ ዝፍለጡ Speak up. I have been involved in the criminal justice system since 1997. I've been a prosecutor and I've been a defense attorney. And if anyone out there thinks that our criminal justice system is blind to the race of the person in front of it, it's because you've had zero experience with the criminal justice system. I can tell you from personal experience that if my client that I'm representing is black or brown, I have to work twice as hard to make sure that their rights are protected. And even መንግስቲ ኣሜሪካ ኣብ መንግስቲ ኣሜሪካ ብፍላይ ኣብቲ ፍትሒ ሚኒስትሪ ፍትሒ ኣሜሪካ ንነዊሕ ዓመታት ዝሰርሕ ከይላትኩም ሓደ ነገር ክርዳእኩም ዘለዎ ፍትሒ ኣሜሪካ ፍትሓዊ ይኮነን እያ ትብለኩም ዘላ ሕፅር ብዝበለ ጸሊም ወይ ከዓ ካብዞም ላቲኖ እንድሕር ኮይንካ ወይ ካልእ እንድሕር ጻዕዳ ትዘይ ኮይንካ ካብቶም ናይ ኤውሮጳ መበቆል ዘለካ ትዘይ ኮይንካ ኣብ ቅድሚ ፍትሒ ናይ ኣሜሪካ ቦታኻ ከቢድ እዩ እንታይ ትብል ዘላ ብሕፅር ዝበለ ኣነ ፐርሰኪተር ከምኡ ድማ ዲፈንደር ኮይነ ኣብ ሰርሓሉ ዝነበርኩ ጠበቃ ስለ ዝኾነ ጸሊም ሰብ እንድሕር ኮይኑ ናተይ ክላይንት ኣነ ዝከላኸለሉ ዘለኹ ካብቲ ኖርማል ንፃዕዳ ክገብሮ ዝኽእል ስራሕ ክልተ ዕፅፊ ክሰርሕ ኣለኒ ንዕኡ ናፅነቱ ከብኡ ጀሉ ተኮይነ እዚ ማለት እንታይ ማለት ኣዝዩ ከቢድ እዩ ንሓደ ጸሊም ብገበን ተተኸሲሱ ገበን ኣይገበረን ይለከትሕኖ ምክንያቱ እቲ ሲስተም ነቲ ጸለምቲ ናብ እስር ቤት ንክኸዱ ዝዓበየ ተኽእሎ ዘለዎ እዩ ኣብ ኣሜሪካ ከምኡ እንተኢሎምካ ኣብ ኤውሮጳ pretty much the same today ገዲዱ ዓሌታውነት ኣብ ዝውን ሱር ሰደደይ ብዓብዩ ኣቐዲምካ ናብ ቤት ፍርድና ፖሊስን ኣይትቕረብ እምበር ባያስ ዓሌታውነት ብብዝሒ ዝርከብ ስለዚ ኣብ ኤውሮጳ ዝቕመጥ ኣሜሪካ ዝቕመጥ መሰል ኣለኒ ገለ ዝብልኹም ነዛ ቪድዮ እዚኣ ስደድሎም ልዕሊ ኩሉ ድማ ነብስኹም ተጠንቅቑ ኣብ ቤት ፍርዲ ናይ ኣሜሪካን ተበፂሕካ ገበን ፈፂምካ ናይ ፈፀምካን ጉዳይካ ብፍላይ ፃዕዳ ከሲስካ ወይ ወዲ ዓዲ ከሲስካ ምሱ ተገራጭኻ እንተመፂኻ ፍትሒ ክትረክብ ቀሊል ከም ዘይኮነ እዮም ዝነግሩ ዘለዉ ብፍላይ እቲ ንዓኻ በዲሉ ዘሎ ካብ ገንዘብ ዘለዎም ዓለየት ኮይኑ ወይ እውን ከሲስካ ዘሎ ካብ ገንዘብ ዘለዎም ሰባት ድሕሪ ኮይኑ ካብቶም ፃዓዱን ገንዘብ ዘለዎም እንተኮይኑ well good luck with that ክሳዕ ክንደይ ከቢድ ከም ዝኾነ እዚ ከዓ ኣብ ኣሜሪካ ኩሉ ከም ዘለካ ገይሮም ዝሸጡልካ ክትጥንቀቐሉ ከም ዘለካ እዩ ካልኣይቲ ክበኩም እየ እዚኣ ከም ኣብነት ተጠቀሙላ ለንቀነ ዘጋጠመት ድማ ስምዑ Israel just murdered the Prime Minister of Yemen and his entire cabinet. Now, if someone had murdered the Prime Minister of Israel and Israel's entire cabinet, what would every media journalist, so-called journalist, call them? What would the politicians in America call them? They would call them the world's worst terrorist. Now, no one can dispute that. Obviously, if you kill the entire Israeli cabinet, you'd get called a terrorist. So is everyone in media going to call the እንታይ ዝብል ዘሎ ዝኸ ኣብዘን ዝሓለፋ እዋናት እስራኤል ብዝገበረቶ ፍሉይ መጥቃዕቲ ናይ የመን ፕራይም ሚኒስተርን ብሙሉኦም ካቢነናቶምን ኣብ ሓደ ቦታ ከለዉ ደብዲቦም ቀቲሎሞም ብኻልእ ዘራርባ መንግስቲ ናይቲ ሃገር ብምሉ ቀቲሎሞ እዚ ድማ ብዓለም ሕጊ ገበን እዩ ገበን ንሃገር ዝመርሕ ዘሎ መርሕነት ኣይተቐተልን ኢኻ ብግምጣሉ ሚድያ ናይ ዓለም ሪፖርት ኣይገበሮን እዚ እንተንግምጣል ነይሩ እቲ ኩነታት ሕውቲ ብዝደረበይዎ ሚሳይል መራሕቲ ናይ እስራኤልን ፕራይም ሚኒስተር ነተንያሁ ናቱ ካቢነ እንተዝቕተሉ እቲ ሚድያ እንታይ ምበለ ገምትዎ እንታይ ምበለ ብዛዕባ የመን እንታይ ምበለ ዝብሎን ዝገብሮ ምጠፍኦ ነይሩ ተርዲኹም ንለኹም ኣይኮነን እቶም ወታደራት ናቶም እቲ ሚድያ ናቶም ብረት ሒዙ ናብ የመን ገፁ ምኸደ ክንብል ከማ ንደፍር እንታይ ማለት እዩ እቲ ሂፖክሪሲ ምስሉይነት ከምኡ ድማ ዳብል ስታንዳርድ ዝበሃል ደረጃ ካብ መጠን ንላዕሊ ዝሰገረ እዩ እዚ ድማ ኣስተውዒልካ ምርኣይ ቅርብ ኢልካ ነቲ ነገራት ክትርድኦ ምፍታን ካብቲ ተዓሚትካ ትኸዶ ዘለካ ነገራት ከትሕናካ ይኽእል እዩ እናበሉ እዮም ዝገልፁና ዘለዉ ፕሊዝ ነገራት ቀለልቲ ይኮኑን ከምቲ ንሰምዖምን ንሪኦምን ቀለልቲ ይኮኑን ኣስተውዒልና ክንሪኦም ክንክእል ኣለና ምዕራባዊ ዓለም ሚድያ ይኹን ኣገባብናቱ ባያስ ወይ እውን ወገናውነት ዘለዎ እዩ ንረብሓ ናቱ ኣቐዲሙ ዝኸይድ እዩ ሰብኣዊ መሰላትን ሚድያ ናፅነትን ገለም ክብሉ ከለዉ ኩሉ ግዜ ንእስራኤልን ኣሜሪካን ዘርብሕ ተኮይኑ ጥራዩ ካብ ወፃኢ ከምኡ ዝበሃል ከምዘየለ የቐኒየልና እስራኤል ነተንያሁ ንዓለም ንዓብ ነገር እዩ ገይሩላ እንታይ ስኸ ኣሜሪካ ክሳዕ ክንደይ ኣሻራዊት ሃገር ምዃነ ፍትሓዊት ከምዘይኮነትን ብኣፋ ትብሎን ኣብ ተግባር ናይ ሰማይ ምድርን ፍልልይ ከም ዘለዋ ዘርኢ ፖሊሲ ናታ ጎሊሑ ንዓለም ክርአ ነተንያሁን እስራኤልን ብዝገበሮ መንገዲ ዳርጋ ነቲ ንዓመታት ናሓሰቡ ዝተጠቀሙሉ ሓቀኛ ምስሊ ናይ ኣሜሪካ
ኣጸቢቑ ጎሊሑ ከም ዝረአ ኣብ ቅድሚ ዓለም ኣጸቢቑ ከም ዝጎልሕ ል20,000 ዝቐተለት ሃገር ል20,000 ህፃናት ናይ ፈለስጤም ዝቐተሉ ብፍጹም ዝኾነ ይኹን መልስን ግብረ መልስን ክትህብ ከም ዘይትኽእል ስቲል ንእስራኤል ንምድጋፍ ክሳዕ ክንደይ ክትከይድ ከም ትኽእል እያ ተርእየና ዘላ እዚ ድማ ሓደ ርኡይ ኣብነት እዩ ሕጂ ነዚ ወዲና ናብ ዞባና ክንከይድ ኢና ኣጽቅም suggests that extensive, high-level talks have allegedly taken place between Prime Minister Abiy and senior military officials within the Ethiopian National Defense Force, or ENDF. The subject? War assessments. And the outcome, according to these reports, is a series of dangerous decisions. And I stress that's the direct phrasing from the broadcast. Decisions that could see a major offensive launched within the next 30 to 60 days. The reported target? Eritrea. And the stated justifications for this, Samuel, as put forth in that broadcast, are not just concerning. They are, frankly, a transparent attempt to create a pretext for conflict. መቸም ኣብዚ እዋን እዚ ብወገን ኣቢ ዝተፈላለየ ሓበሬታ ይድወፁ ዘሎ ንሱ ድማ ናብ ኤርትራ ገጾም ሕማቕ ሓሳባት ክህልዎም ከም ዝኽእልን ብፍላይ ኣብ ዝመፅእ 2 ወርሒ ክግበር ዝኽእል ኩነታት እዩ ዝንገር ዘሎ እዚ ጉዳይ እዚ ድማ ኣብይ ኣሕመድ ብክልተ መንገዲ ክንሪኦ ክንፍትን ኢና መጀመርያ እቲ ሕብእብእ ዝገብርዎ ዝነበሩ ጉዳይ ናይ ባሕሪ ኣትሊስት እቲ ፕሮፓጋንዳ ናቶም ንጹር እናኾነ እዩ ዝመፅእ ዘሎ እዚ ሕጂ ኣብ ሃገራዊ ቴሌቪዥን ወፂኡ ዘሎ ስምዕዎ ባህር በር ጥያቄ የአብዛኛው የኢትዮጵያ መንግስታት እና የሁሉም ትውልዶች ቀዳሚ አጀንዳ ሆኖ ቆይቷል። ከዘመነ መሳፍንት ወዲህ የነበሩ መንግስታት ይህንን ጥያቄ በዘለቄታው ለመመለስ ጥረዋል። ከቅርብና ከሩቅ ኃይሎች ጋር ጦርነቶች ተደርገዋል። ንጉሠ ነገሥታት ከቱርክ፣ ግብጽ ተስፋፊ መንግስታትና ከጣሊያን ጋር ያደረጓቸው ጦርነቶች ከእንግሊዝ፣ ፈረንሳይ እና ጣሊያን የቅኝ ግዛት አስተዳደሮች ጋር የተከናወኑ ፍጥጫዎች እንደ አውሮፓ አቆጣጠር በ1891 አጼ ሚኒሊክ ለአውሮፓ መንግስታት የላኩት ስለዚህ እዚ ነገር እዚ ናበይ ገጹ ከይዱ ከም ዘሎ ኢና ንርኢ ዘለና ናብ መፍብራኽ ናይ ታሪክ ከይዶም ከም ዘለዉ ምክንያቱ ሕጋዊ ንኤርትራ ክኸሱ ክሳዕ ክንዲዚ ፕሮፓጋንዳ ኣየድልዮም ነይሩ ሕጋዊ ጭብጢ እንተለካ ኣብ ሃገራዊ ቴሌቪዥን ኬትካ ምፍከር የድልየካን እዩ ብግምጣሉ ናተይ መረዳእታ ማለት እዩ እቶም ናይ ሕጋዊ ክእላታት ዝያዳ ክትብልዎ ትኽእሉ ኤርትራ ነዚ ንሳቶም ዝገብርዎ ዘሎ ድራማታት ኣኪባ ኣብ ቤት ፍርዲ ናይ ዓለም ንኢትዮጵያ ክትከሳ ይግባእ ዝብል ርእይቶ ኣለና ናተይ ርእይቶ ይሱ ካብ ናተይ ዝፍለ ሓሳብ ዘለኩም ኣብ ኮሜንት ርእይቶኹም ከተቐምጡ ይደልየኩም ስለዚ እንታይ እዮም ዝብሉ ዘለዉ ካብ ዘበነ መሳፍንቲ ካብ ጥንቲ ታሪክ ጀሚርና ኣብ ዘበነ ግብፂ ይኹን ኣብ ግዝኣተ ግብፂ ይኹን ቱርክ ይኹን ኣብ ግዜኡ ኣብ ግዜ ጥልያን እውን እንተኾነ ናይ ባሕሪ ድሌታት ከም ዝነበረና ብዛዕባ ባሕሪ ንገብሮ ዝነበርና ዝተሰነደ ታሪክ ኣለና እዩ ዝብል ዘሎ ደሰይም ታሪክ ደሰይም ዝብልዎ ዘለዉ ኣብ ግዜ ኣብ 2002 ኣብ ቤት ፍርዲ ክቐርቡ ከለዉ ኩሉ ዶክመንታቶም ሒዞም እዮም መፅኦም ዶብ ናይ ኤርትራ ካብ ብወገን ኦም ሓጀር ጀሚሩ ክሳብ ጫፍ ናይ ዓሰብ ምስ ጅቡቲ ዘሎ ይተሓንፂፁ ተርዲኹም ኣለኹም ስለዚ ኩሉ ዝብልዎ ዘለዉ ህውተታ ነይሩ እንተዝኸውን ነይሩ ኣብ ቤት ፍርዲ ቀሪቡ ነይሩ ኣብቲ ሽዑ እዋን ድማ እንኳላይቲ ዓለም ብምሉእ ምዕራባዊ ዓለም ዋላ ምብራቃዊ ዓለም ብምሉእ ኣብ ጎኒ ኢትዮጵያ እዩ ነይሩ ንኤርትራ በይና ነይራ ኤርትራ ሓቂ ጥራይ የውፅይዋ ባይደወይ ዝኣክል ጠበቃታት እውን ኣይነበራ ንኤርትራ ምክንያቱ ምስ ዝነበራ ፀገማት ብግምጣሉ ኢትዮጵያ ብዙሕ ደገፊ ነይርዋ ስለዚ እዚ ዝብልዎ ዘለዉ ዝኾነ ይኹን ሕጋዊ ሰነድ ኣይኮነን ንምንታይ ግን ይጥቀሙሉ ኣለዉ ንፖለቲካዊ ፕሮፓጋንዳ ስለ ዝጠቕሞም ዘሎ ምስማዕ እዮ ድሓን ንሽተይ ንፀላይኻ እንታይ ይብል ምስማዕ እውን ፅቡቅ እዩ ዘዋሪ ደብዳቤ አልጋ ወራሽ ተፈሪ መኮንን በአውሮፓ ጉብኝታቸው ከፈረንሳይ፣ ጣሊያን፣ እንግሊዝ መንግስታት ጋር በጅቡቲ በተለይ ታጁራ በሚባለው በአሰብ እና በርበራ ኮሪደር ለኢትዮጵያ የባህር በር እንዲፈቀድ ያቀረቡት ጥያቄ በዋቢነት ይጠቀሳሉ። ቀይ ባህርን የአረብ ባህር የማድረጉ እቅድ ቀዳሚ ትኩረት ኢትዮጵያን ከስትራቴጂካዊ ይዞታዋ በመንቀል ላይ ያጠነጠነ መሆኑ ከመነሻውም ግልጽ ነበር። በመጨረሻም ለባህር በር አልባነት ዳረገ። ከፖለቲከኛ እስከ ሊቃኑ ከተማሪ እስከ ምሁራኑ ሁሉም በየዘርፉ ላለፈ ከም ንሪኦ ዘለና ነዚ ነገር እዚ ዘሎ ነገራት እናጠቃቀስካ ኩሉ እቲ ዝጠቕስዎ ዘለዉ ፍጻሜታት ኣየጋጠመን ማለት ኣይኮነን ንጉስ ሃይለ ስላሴ ድዩ ካልኦት መራሕቲ ናይ ኢትዮጵያ
أفتى جبحر نكره بو أي حاتتون مالت هيكونن أي لمنون مالت هيكونن أي فتنون مالت هيكونن سلام انتهي زي رخبي تحطه مخنياتو زي بالكام مكتركب هيتخلنيها هلو كاي كلني باي ذا واي بزح سبالو كندك زي رجيمه يعني دي وجنا دبوباق بحرنا إيرترا تاريخ مكاب بحري نبي إثيوبيا 6 كيلومتر أبيلي تدوب سلامتاي 6 كيلومتر كوينو نزبل دما بزح ببينيام استوهب مس إلاس استجبره انترفيو قريته بعبيو أبي إلاس أمارة channel كيت كترحبوا تقول يوم بزسف ملكع جن قالك فعلات نزبنا كفلت زلوا يلونا بزي أمتي له هب channel كيتكم سمعوها 6 كيلومتر نكخون زحتته من يمثلكم من يليك نيرو سلامتاي كالوت مزيوم نخيورون وش إثيوبيا بر ناي بحري دليتم بحقن سلا زي نبرو 6 كيلومتر قبروا لي بمبال زلمنا نسينيرو سلازي اتستجبر في التعميتات حدا بحدا تاريخ بتاريخ إثيوبيا نبت فردك قريبا كتعوتو اللي دخل جبت يلن حجقن حال دراما امتيو مالو and the drama is حانت زربا أبزي امتيو مازلوس كسمعوا مغنياتو قالك كفالنا تانا تقيسيان يري ደግሞ ኤሚሬትስ ናት። ኢማራት የኢትዮጵያ የቅርብ ወዳጅ እንደሆነች ይታወቃል። በሌላ በኩል ደግሞ ከባድ የኢኮኖሚ ቀውስ ውስጥ የምትገኘውን ግብፅን በቢሊዮኖች የሚቆጠር ዶላር በማቅረብ እያስታመመቻት ትገኛለች። የዚህ ሳምንቱ የኤሚሬቶች ፕሬዝዳንት መሐመድ ቤን ዛይድ የግብፅ ጉብኝት ይህንን ያረጋገጠ መሆኑ ተሰምቷል። በተለይ የፕሬዝዳንት አልሲሲ ህልም የሆነው የአዲሱ የግብፅ ዋና ከተማ ፕሮጀክት ያለ አቡዳቢ ገንዘብ ሊቀጥል አይችልም። ሕጂ እንታይ እዮም ዝብሉ ዘለዉ ኣብዚ እቲ ናቶም ሕልሚዩ ንኣነ ኣብ ኣቐዲመ ስለ ዝገለጽክዎ ክትንክፎ ጥረየ ዝኽእል ኢማራት ሓደ ፍሉይ ምብፃሕ ናይ ንጉስ ናይ ኢማራት ናብ ግብፂ ከም ዝነበረ ኣብዚ ተንቲና ነርና ልዕሊ ኩሉ ድማ እቲ ዕላማ እንታይ እዩ ኣብ መንጎ ክልቲአን ሃገራት ኢማራት ብዙሕ ገንዘብ ኣብ ግብፂ ኢንቨስት ገይራ ከም ዘላ እዩ ዝንገር ቡ ገይራ ድማ በቲ ትገብሮ ዘላ ኢንቨስትመንት ገይራ ገለ ኮንዶኾን ነቲ ግብፂ ኣብ ኤርትራ ክትፃወቶ ትኽእል ይኣልይዎ ይኾኑ ዝብል ሕልሚ ኣለዎም እንታይ ማለት እዩ ኢትዮጵያ ናብ ኤርትራ ገፃ ክትገብሮ ትኽእል ናብ ዓሰብ ክትገብሮ ትኽእል ምንቅስቃሳት ግብፂ ሸለል ክትብለና ትኽእል ትኾን ምክንያቱ ኢማራት ብገንዘብ ገይራ ከተደቅሳ ትኽእል እያ ዝብል እምነት ኣለዎም the biggest problem is መጀመርያ ኤርትራ ባሕርናታ ብናይ ግብፂ ሓገዝ ኣይኮነትን ጠጠው ተብሎ ኤርትራ ባሕራ ጠጠው ክትከላኸል ትኽእል ብክልተ እግራ ዝረገፀት ሓያል ሃገር እያ ሓያል ወታደራዊ ዓቕሚ ዘለዎ ሃገር እያ ኣብዚ ኣብ ዘበና ኣብ ዝጠራጠር ሰብ የለን ንምዃኑ ውግእ ስለ ዘይንፈቱ ውግእ ስለ ዘይንደሊ ውግእ ሰብ ስለ ዝቐትል ስለ ዝዕኑ ግዜ ስለ ዘባኽን ፀጋታት ስለ ዘባኽን ከየጋጠመ ንኽጠፍእ ስለ ዝተባሃለ እምበር ኢትዮጵያ ንኤርትራ ዝገበረቶ ብድሆታት ኣብ ታሪክ ብዙሕ እዩ ከም ናይ ሎሚ ድኹም ኢትዮጵያ ግን ተራዩ ይፈልጥን እዩ እዚ ኸ ንምግናን ወይ እውን ንትዕቢት ወይ እውን ንትምክሕቲ ይኮነን ኢትዮጵያ ኣብዚ ሕጂ እዋን ኣብ ዝተዳኸመትሉ ደረጃ ካብ ኣዲስ ኣበባ ወፃኢ ዝኾነ ይኹን ቦታ ክቆፃፀር ኣይከኣለን ኣሎ ኣብዪ ኣሕመድ ኣብ ከምዚ ኩነታት ከሎ ናብ ኤርትራ ገይሩ ክገብሮ ዝኽእል ወታደራዊ ምንቅስቃሳት እንታይ ሳዕቤን ናብቲ ናቱ 4 ኪሎ ከምፅኣሉ ከም ዝኽእል ዘገርም እዩ ኣብዚ ቀረባ እዋን ዝገበራ ኣወል ስዒድ ፅምዶ ማለት እዩ ኣብ ናይ ፅምዶ ቪድዮ እንታይ ይብል ኤርትራ ብዙሕ ኣማራፂታት ኣለዋ ኣብዚ እዋን እዚ ንኣብነት ኣብዚ ቀረባ ፅምዶ ምስ ኣርሚ ሰብዓ ናይ ትግራይ ኣብ ሱዳን ዘሎ ከምኡውን ምስ ፋኖ ፅምዶ ክግበር ከም ዝኽእል እዩ ዝብል ዘሎ ብካልእ ዘራርባ ሱዳን ኣቢዶም ኣላ ኤርትራ ብኣሶሳ ጌርካ ከምቲ ቅድሚ ሕጂ ዝተገበረ ብዓሰብ ተመፂካ ብዓሰብ ኣትኪልካ ንጎምሸትን ምስ ምውጋእ ክህሉ ይኮነን ምክንያቱ ዓሰብ ሒዝኑ ዘሎ ኣዲስ ኣበባ ክብንቅርዎ ከም ዝኽእሉ ቃል ብቃል ኣይገለፀን ግን ኣንፈት ሂቡ እዩ ኦልሬዲ እንታይ ማለት እዩ ኣብ ኢትዮጵያ ንዘሎ ዳይናሚክስ ፅቡቅ ገይሮም ብኩሉ ኦፕሽንስ ይጥምትዎ ከም ዘለዉ እዚ ድማ እቲ ንሱዳን ዝገብርዎ ዘሎ ኣስተዋፅኦ ንሱዳን ጥራይ ዘይኮነ ነቲ ሚስ ካልኩሌሽንስ ናይ ኣቢ ከመይ ጌርካ ክሪፕል ከመይ ጌርካ ትርምሶ ምናልባት ሚስ ካልኩሌሽን ተገይሩ ከምቲ ቅድሚ ሕጂ ኣብ ዶባት ናትና መፅዩ ኣብ ዶባት ናትና ዓብ ደፋዓት ጌርና መዓት ህዝቢ ክሳብ ንኸስር ዝተዋጋናሉ ኣጋጣሚታት ክህሉ ኣይክእልኒ ፀላኢኻ ቤን ይመፅእ ቤን ይሃጅመካ ዘይኮነ ንስኻ ንፀላኢኻ ኣብ ነፍሲ ወከፍ ግንባር ክትዕወተሉ ለካ ማለት ኣይኮነን ንፀላኢኻ ካብ ሱሩ ከመይ ጌርካ ትብንቁሶ እዩ ትቐንዲ ዕላማ ዓውደ ኩናት ኣይኮነን ኣነ ዓውደ ኩናት ንሓደ ዓውደ ኩናት ክስዕር ትኽእል ኢኻ ነቲ ኩናት ብኸመይ ትውድኦ እዩ ግን ትቐንዲ ኣገዳሲ ኣብ ኩናት እዚ ኤርትራ እንታይ ክትገብር ትኽእል ስለዘይ ትፍክር ዘላ ዕላማ ናታ እውን ንፁር ኣይኮነን ብርግፅ ልውላውነታ
ግዛታዊ ሓድነታ ከምኡ ድማ ናጽነታ ንምዕቃብ ኣብዚ ሕጂ እዋን ብፍላይ ኣብዚ ሕጂ እዋን ዝግበር ሚስ ካልኩሌሽንስ ብወገን ኢትዮጵያ ብወገን ኣቢ ዝያዳ ንኣቢ ሓደጋ ክፈጥር ዝኽእል እዩ ሕጂ እዚ ዝበሃል ዘሎ ብክልተ ሰለስተ መንገዲ እዮም ኢንተርፕሬት ዝገብርዎ ዘሎ ሓደ ንግብፂ ኣብ ከመይ ጌርና ክንሕዛ ንኽእል ከመይ ጌርና ኣብ ጎንና ክንገብራ ንኽእል ዝብል ዘረባ ብብዝሒ ይዝረብ ኣሎ ኢማራት ማለት እዩ እዚ ጅድ ንኢትዮጵያውያን ቁርብ መደቀሲ ክኾኖም ከምዚ ሩፍታን ክረኽቡ ዝገብርዎ ዘለዉ እምበር ግብፂ ንባዕላ እንታይ ኣጋጢሞ ከም ዘሎ ኣብዚ እዚ ኢማራት ዝበሃል ንባዕሉ ኣይኮነን ንኤርትራ ክቋፀር ሱዳን ዝገበረቶም ኣብዚ ቀረባ እዚያ ስምዕዋ ከተሓዘልኩም የት ስቶሪ እዚያ ስምዑ ለይጅ believe the extent the United Arab Emirates will go to try and steal, maim, and torture the Sudan. Yesterday, the head of intelligence of Sudan went to meet with the president of Somalia in Mogadishu. And upon hearing this, guess who appeared in Mogadishu today? That's right, the UAE. It's crazy. And they came ostensibly to talk about security and working together. And this guy, according to my sources in the meeting, and here's a picture from the meeting, the UAE arrived with... እዚያ ዘረባ እዚያ እንታይ እያ እዚያ ንሰምዓት ዘለና ኣብ ዝሓለፈ እዋን ሓላፊ ናይ ስለያ ናይ ሱዳን ኣብ ሶማልያ ከይዱ ምስ ፕሬዚደንት ናይ ሶማልያ ተራኺቡ ዘራኸቦ ምክንያት ድማ ብዙሕ ሓበራዊ ዕላማ ስለ ዘለዎም ኣካይዳ ናይ ኢማራት እቲ ናብ ሕሜት ዝግበር ዘሎ ደገፍ ብመንገዲ ፑንትላንድ ዝበሃል ኣብ ሶማልያ ዘሎ ሓደ ስቴት ኣብኡ ዓብ መደበር ብምግባር ነቲ ናይ ፑንትላንድ መራሒ ኣብ ዙርዮም ብምግባር ዝግበር ዘሎ ስጉምቲ ምዃኑ ምስ ተፈለጠ ሱዳን ምስ ሶማልያ ተራኺባ ምስ ተፈለጥ ናይ ሶማልያ ናይ ኢማራት ናይ ናሽናል ሴኩሪቲ ሓላፊ እናጎየ ጠንበርበር እናበለ ኣብ ሶማልያ ከይዱ ምስ ፕሬዚደንት ናይቲ ሃገር ከም ዝተራኸበ ይዝንገር ኣብኡ ድማ ብዙሓት ሶማልያውያን ከም ዘረብዎ ዘለዉ ብገንዘብ ነቲ ናይ ሶማልያ ፕሬዚደንት ኣፉ ንከትሕዞ ተበግሶታት ከም ዝገበረ ይዝንገር ዘሎ ኩሉ እዚ ንሪኦ ዘለና ኢማራት ኣመና ነርቨስ ኮይና ከም ዘላ ካልእ አልቡርሃን ናይ ሱዳን ኣብ ዙሪክ ምስ ናይ ኣሜሪካ ስፔሻል ኤንቮይ ናይ ዶናልድ ትራምፕ ናይ ኣፍሪካ ማለት እዩ ማሳድ ጳውሎስ ዝበሃል ምስኡ ኣብ ዝተራኸቡሉ ደድሕሪኡ ናጎየት ከይዳ ነቲ ስፔሻል ኤንቮይ ክትረኽቦ ከም ዝፈተነት ዝግለጽ እዩ ሕጂ ኢማራት ብዙሕ ነገር ኮንቴን ክትገብር ትጎይ ከም ዘላ ግደፍወቲ ኣብ ኤርትራ ትገብሮ ዘላ ናብ ኤርትራ ንኣቢ ንምድሓን ትገብሮ ዘላ ዘይኮነ ካልኦት ነገራት ቅድሚ ሕጂ ዝተበገሰቶም ንዓታቶም ንክትቋፀር ትኸዶ ዘላ ኩነታት ኣመና ከቢድዋ ከም ዘሎ ይዝንገር ሓደ ካብኡ ድማ እዚ ሕጂ ንሪኦ ዘለና እዚ ኣርቲክል ትሪኦ ዘሎ what does the arrival of Egyptian forces in Somalia mean? Cairo prepares Ethiopia's worries and Cairo prepares Ethiopia worries and America watches. ስለዚ መጀመርያ ኢትዮጵያውያን ኣብዚ ዋን እዚ ኢማራት እውን እንተኾነ ምስ ግብፂ ንግብፂ ኮንቴን ክገብርዋ ዘለዎም ተኽእሎ ቀዳማይ ነገር ኣብዚ ንፁር ክኾነኩም ነቲ ከባቢ ከም ተዓዘብቲና ከም ተዓዘብቲ ናይ ፖለቲካ ኢና ንትንትኖ ዘለና እምበር ከም ኣክቲቪስት ኣይኮንኩን ዝትንትኖ ዘለኹ እዚ ንሪኦ ዘለና ኩነታት ምስቲ ተኽእሎታት ኣነ ከም በበዝኽእል እየ ዝነገረኩም ዘለኹ ንኤርትራ መን ምስ መን ይውግን ኤርትራ ክትቋፀሮ ትኽእል ነገር ኣይኮነን እዚ ኢማራት ምስ ግብፂ እንታይ ክገብሩ ይኽእሉ ስዑድያ እንታይ ክገብር ይኽእል ሱዳን ምስ መን ይኸይድ ኣሎ ሶማልያ እንታይ ክገብር ይኽእል ኣቢ እንታይ ክገብር ይኽእል ኩሉ እዚ ነናቶም ኣካይዳ ኣሎ ኤርትራ እንታይ ክትገብር ትኽእል ትቐንዲ ዘገድስ ኤርትራ መጀመርያ ፅቡቕ ናይ ኤርትራ ምስቲ ኩሉ ካልእ ክነቕፎ ንኽእልን ገለን ገዲፍካ ኤርትራ መጀመርያ ኣብ ነፍሳ ትተኣመን ሃገር ምዃና እዩ ነዛ ነገር እዚኣ ኩሉ ግዜ ዘክሩለይ ብዛዕባ ኤርትራ ክትዛረቡ ከለኹም እቲ ፅቡቕ ነገር ናይ ኤርትራ ኣብ ነፍሳ ትተኣመን ሃገር እያ ካብ መሰረቱ ኣብ መፃፅኣ ጀሚራ ክሳብ ሕጂ ኣብ ነፍሳ ትተኣመን ሃገር ከም ዘላና ንፈልጡ ኣለኩም ብዓይኒ ምክልኻል ክትሪኣ ከለኻ ብዓይኒ ቁጠባ ክትሪኣ ከለኻ ኣብ ነፍሳ እትኽእል ነፍሳ ኣብ ነፍሳ እትምርኮስ ሃገር እያ ስለዚ ናይ ኢትዮጵያ ይኹን ናይ ካልእ ካልኩሌሽንስ ኤርትራ ብስርያ ክትወፅእ ትኽእል እያ ማንም ዓይነት ፈተና ብስርያ ክትወፅእ ትኽእል እያ ኤርትራ ሓደ በሉለይ ግን እቲ ኣብ ከባቢና ዝፍፀም ዘሎ ሓደ ካብዚ እዚ ግብፂ ናብ ሶማልያ ትገብሮ ዘላ ምንቅስቃሳት ብዝቐልጠፈ መንገዲ ይፍፀም ከም ዘሎ እዩ ዝንገር ዘሎ እዚ ከዓ እንታይ እዩ መጀመርያ ኢማራት ናይ ግብፂ ምምፃእ ኣብ ሶማልያ ጠጠው ከተብሎ ምኽኣለት ነራ ተትኽእል ነራ ስለምንታይ ናይ ግብፂ ኣብ ሶማልያ ምምፃእ ንኢማራት ንረብሓናታ እውን ተፃራሪ ስለ ዝኾነ ስለዚ እዚ ተፃራሪ ረብሓ እዚ መጀመርያ ጠጠው ከተብሎ ምኽኣለት ነራ ምክንያቱ ትርኩ ኣትዩሉ ኣብ ሶማልያ
ርክብ ዓብዩ ዓብ ክፋል ሒዝሎ ግብፂ ኣብቲ ውሽጢ ዝኣትወሉ ዘሎ ነቲ ኢማራት ክትገብሮ ትደሊ ዘላ ኣጀንዳ ከንቀዝ ዝኽእል እምበር ክሕግዝ ዝኽእል ኣይኮነን ኣብይ ኣሕመድ ድማ ናይ ብሓቂ ኢማራት ከጥሕንዎ ወይ እውን ናይ ምትሓኑ መደብ ነይርዎም ተዝኸውን ነይሩ ንኢትዮጵያ ኣብ ንግብፂ ኣብ ሶማልያ ካብ ምእታው ጠጠው ከብልዋ ምኻሉ ነይሮም they didn't because they can't ስለዘይክእሉ ስለዚ ኣብዚ ንሪኦ ዘለና ኣብዚ ናይ ኢማራት ኣብ ግብፂ ትፃወቱ ዘላ ዝብልዎ ዘለው የስ ናይ ቁጠባ ሽርክነት ኣለዎም ግን ኢማራቱ ንባዕላ ንቁጠባ ናታ ትሓስብ እያ ግብፂ ኣብ ዕዳጋ እዩ 10 ሚልዮን ዘይኮኑ ህዝቢ ዘለዋ ኢማራት ግብፂ 100 ሚልዮን ህዝቢ ዘለዋ ስለዚ እቲ ዕዳጋ እቲ ኣዝዩ ኣገዳሲ ንዓኒ ኢንቨስትመንት ንመፅኣይ ማለት እዩ ብኻልእ ግብፂ ኢማራት ጥራይ ኣይኮነን ዘለዎ ስዑዲ ኣሎ ቀጠር እውን ኣሎ ኩላቶም ኢንቨስት ዝገብራ ኣብ ግብፂ ስለዚ ግብፂ ነብሱ ዝኻለ ጭዋዳ ኣለዎ እዚ ክንብል ከለና ግን ናይ ኢማራት ፅልዋ ኣብ ግብፂ የለን ማለት ኣይኮነን ናው ኩሉ እዚ ስቶሪ እዚ ምናልባት ናበይ ገፁ ክምለስ ይኽእል ይብልሎ ብዙሓት ኣብ መወዳእታ ኣብይ ኣሕመድ ነዚ ኩሉ ንሪኦ ዘለና ደማሚሩ ናብ ሓደ ነጥቢ ክምለስ ከም ዝኽእል እዮም ዝነግሩ ዘለዉ እዚ ኣጀንዳ ናይ ባሕሪ ኢሎም ባዕሎም ዝፍክሩላ ዘለዉ ኣብ ዝሓለፈ እውን ካልእ ብመንገዲ ናይ ናሽናል ሴኪሪቲ ሓላፍናቶም ዝብልዎ ዘውፅኦ ሓበሬታ ትዝክርዎ ኢኹም እዚ ከፍተኛ ጀነራል የዘረዘሯቸው ነጥቦች ለዓመታት በጓዳ ሲብላሉ የነበሩ አሁን ግን ወደ አደባባይ መውጣት የጀመሩ ኢትዮጵያና ህዝቧ መሰረታዊ መከራከሪያዎች ናቸው። ከሁሉም የከበደውና ለኢሳያስ አፈወርቂ አገዛዝ መርዶ የሆነው በሽግግር ወቅት የነበረው የህወሓት ኢህአዴግ መንግስት አሰብን ለኤርትራ አሳልፎ የሰጠበት ውሳኔ ከህግ አግባብ ውጪ የነበረ በመሆኑ ኢትዮጵያ አሰብን መልሳ ለመውሰድ የሚያስችል ህጋዊነት መሰረት እንዳላት የተናገሩበት ነው። ኢትዮጵያ መንግስት ጉዳዩን እጂ እዚ ጀነራል ዘውፅኦ ሓበሬታ ትዝክርዎም ጀነራል ገመቹ ዝበሃል ንሱ ድማ ተራ ጀነራል ኣይኮነን ሌትናንት ጀነራል እዩ ስልጣን ናቱ ድማ ኣብቲ ናይ ናሽናል ሴኪሪቲ ናይቲ ሃገር ከምኡ ድማ ወታደራዊ ዝምድናታት ምስ ካልኦት ሃገራት ዘይነዓቅ ፖለቲካዊ ስልጣን ዘለዎ ጀነራል እዩ እዚ ጀነራል እዚ ኣብዚ ዝረኣኹሞ ናቱ ትሕዝቶ ድማ ቫይራል ኮይኑሎ ምክንያቱ ሓደ ወታደራዊ መጠንቀቅታት ስለ ዝኾነ ሕጂ እንታይ ዝብል ንሱ ልክዕ ከምቲ ቪድዮ ዝገብርዎ ዘሎ መጀመርያ ታሪካዊ ብፅሒት ከም ዘለዎም እዚ ድማ ኤርትራ ናፅነታ ክትወፅእ ከላ ንዓሰብ ንኤርትራ ንክወሃብ ዝወሰነ መንግስቲ ናይ ኢትዮጵያ ስልጣን ኣይነበሮን ይብል ናይ ሎሚ ፕራይም ሚኒስተር ካብቲ ናይ ሽዑ እንታይ ዝፈሊ ስልጣን ስለ ዘለዎ እዩ ነዚ ኩነታት ክገብር ዝኽእል እዚ እንድሕሪ ኮይኑ ታሪካዊ ብፅሒት ተለካ ኸ እንታይ ወታደራዊ ፈንጣሕጣሕ ዘድልየካ ቤት ፍርዲ ዘይትኸይድ እንድሕር በዚ ጭብጥታት እዚ እንታይ እዮም ዝብሉ ዘሎ ታሪካዊ ብፅሒት ሕጋዊ ሞራላዊ ይብሉ ኣለዉ ሕጋውን ሞራላውን ሞራላ ማለት ንብዓት ኣውፂኻ 120 ሚልዮን ኢና ንሕና ክወሃበና ይግባእ ዘይትድንግፁልና ንመተንፈሲ ዘይትርእዩልና ዝብል ስምዒታዊ ዘረባ እምበር ዝጭበጥ ኤቪደንስ ኣይኮነን ከምኡ ድማ ሪጅናል ሴኪሪቲ ኢምፔራቲቭ ሓድሽ ናይ ሴኪሪቲ ዝተፈጠረ ነገር የለን ኩሉ ነገር ከም ቀደም እዩ ዘሎ ግን ነቲ ኣጀንዳ ናቱ ንምልዓል ዝያዳ ይጥቀምሉ ከም ዘለውን ካልእ እውን ራብዒቲ ነጥቢ እውን ያ እዚን ሰለስተ ነጥብታት እዩ ዘልዕል ቁጠባ ኢኮኖሚክ ነሰሲቲ ድማ ይብል ቁጠባዊ ኣገዳስነት ድማ ይብል ኩሉ እዚ ነገራት እዚ ምስ ኤርትራ ወይ እውን ምስ ተንጎረባብቲ ሃገራት ዲል ንክገብር ዝሕግዝ እዩ ኣገዳስነት ዘለዎ እዩ ዝንዕቆ ኣካል እውን የለን እዚ ማለት ግን ናይ ካልእ ሉላዊ መሬት ንክትወስድ ዘውህበካ ምክንያት እዩ ኣይኮነን ስለዚ እቲ ዘለካ ፀገም ብመንገዲ ዓለም ለኻዊ ሕጊ ቀሪብካ ተዘራሪብካ ሓደ ነገር ክትገብር ወይ እውን ሓደ ነገር ንክወሃበካ ወይ እውን ክትልምን ትኽእል ኢኻ እዚ ንዝን ምክንያት ስለ ዘለኒ ሸምግሉኒ ክትብል ትኽእል ኢኻ ኣቀራርቡኒ ክትብል ትኽእል ኢኻ ኣራኽቡኒ ክትብል ትኽእል ኢኻ እሞ ንዓዕረቑኒ ተባሂሉ ገለ ነገር ክግበር ይኽእል እዩ ካልኦት ሰባት ኣብ ሽምግልና ክሰምዑኻ ይኽእሉ እዮም ንኣብይ ኣሕመድ ኣብ ሽምግልና ክሰምዕዎ ይኽእሉ እዮም እንታይ ማለት እዩ እዚ 120 ሚልዮን ህዝቢ ሒዘ ኣብ ደገ ባሕሪ ከቢሩኒ ገለመለ እንድሕሪ ኢሉ ኦኬ ነቶም ጎረባብቲ ዝኾነ ይኹን ዩኤን ዲካል መፅዩ ንዑ በጃኹም ነዚ ሰብ እዚ ልኡላዊ መሬትኩም ቆሪፅኩም ሃብዎም ኣይኮነን ክብሎም ንዑ ነዚ ሰብ እዚ እንተኾንኩም ዘይተሰማምዕዎ ዘለኹም እዮም ክብሎም ዝኽእሉ ስለዚ ኮፍ ኣቢሎም እንታይ ክትገብር ትኽእል ምናልባት ናይ ጅቡቲ ከቢርካ እንተሎ ብኸመይ ክጎድለልካ ክእል ወይ እውን ካልኦት ሃገራት ከምቲ ናይ ጅቡቲ ኣማራፂ ቤን ክቡኻ ይኽእሉ ክብልዎ ዳ ይኽእሉ እምበር ዓለም ለኻዊ ሕጊ ጥሒስካ ንካልእ ሃገር ወሪርካ ሓዚሎም ከተባብዕዎ ዝኽእሉ ሕጋዊ መንገዲ የለን ስለዚ ኩሉ እቲ ዝብልዎ ዘለዉ ንዓለም ንምትላል ዝጥቀምሉ ዳ እምበር ብከምዚ መንገዲ ብዓይኒ ሕጊ ዝኾነ ከምፃሎም ኣይክልኒ ሓንቲ ቪድዮ ወይ እውን ፅሕፍቲ ትዘውር ኣላ ኣብይ ኣሕመድ ሕጂ እውን እንተኾነ ኤርትራያን ፕሬስ ዘውፃያ ነይራ ኣብይ will once again find himself pleading with ኢሳያስ ኣብይ ኣሕመድ ከምቲ ቅድሚ ሕጂ ዝገበሮ ኣብ ዝተፈላለየ ኣጋጣሚታት ተመሊሱ
ምስ ፕሬዚደንት ናይ ኤርትራ ናይ ምልማን ተንበርኪካ ይቕረብ ለለይ ምባልሲ ዘይተርፎ ይኮነን ወይ እውን ካብኡስ ኣይክድሕን እዩ ዝብል ስነ መግወት ኣቕሪቡሎ ማለት እዩ ማለት እዩ the Ethiopian government led by Oromoma expansionist Abiy Ahmed is unlikely to start war with Eritrea despite its aggressive rhetoric ወላኳ ናይ ኩናትን ናይ ዕግርግርን ፕሮፓጋንዳ ይነፍዕ እንተሎ ምስ ኤርትራ ኩናት ናይ ምጅማር ዓቕምናቱ ድሩት ምዃኑ ይዝገልጽ ዘሎ as the focus on the sea access appears to be a calculated distraction from the country's ongoing civil war ስለዚ እቲ ዝበሃል እዚ ዝገብሮ ዘሎ ተሓዲድ ነቲ ውሽጣዊ ፀገማቱ መህደምን ምድላይ ዝገብሮ ዘሎ እምበር ብትኽክል ምስ ኤርትራ ተዋጊኡ ክመልሶ ዝደሊ ወይ እውን ክረብሖ ዝኽእል ነገራት ስለ ዘለዎ ይኮነን By presenting sea access as a national priority, Abiy seeks to rally various Ethiopian factions around a shared cause, thereby shifting scrutiny away from his government's challenges with the insurgencies in Amhara and Oromia, as well as internal divisions. እቶም ንዓቢ ኣማኺሮሞ ዘለዉ እንታይ እዮም ዝብሉ ዘለዉ መጠን እዛ ናይ ባሕሪ ኣጀንዳ ዘንሃርካያን ዝወስኽካለን ናይ ሓሶት ከይትመስል ድማ ወታደራዊ ምንቅስቃሳት እናገበርካ ትገበርካ ናይ ብሓቂ ትእመን ዓይነት ፊልም ዝገበርካያ መጠኑ ሓብዩ ዝነበረ ስምዒታት ናይ ኢትዮጵያውያን ስለ ዝግንፍል ኣብ ጎኑ ደው ክብሉ ክእሉ እዮም ኣብ ጎኑ ደው እንተኢሎም ድማ ነቲ ኣብ ኣምሓራ ይኹን ኣብ ኦሮሚያ ኣብ ትግራይ ዘጋጥሞ ዘሎ ፍሽለት ንዑ መሸፈኒ ክትኮነ ትኽእል እያ ደገፍ ናይ ህዝቢ ክረክብ ይኽእል እዩ ደገፍ ናይ ህዝቢ እንተረኺቡ ድማ ኣብቲ ሃገር ናይ ምምሕዳር ዓቕሙ ክቕፅል ይኽእል ይኸውን እዩ ዝብል ነገር ኣሎ እዚ ነገር እዚ እንድሕር ኣረጋጊፁ ኣቢይ ልክዕ ከምታ ንሶማሊላንድ ዝገበራ ንሶማሊላንድ ንዓመት ምሉእ ኣብ ደገ ባሕሪ ብሶማልያ ከይደ ክረክብ እየ ኢሉ ክፍክር ሓጊዩ ኣብ ትርኩ ከይዱ ኩሉ ዝበልኩ ክገድፈ የቕረታ ባህለኒ ምስ ሶማልያ ኢሉ ልኡላውነት ናይ ሶማልያ ከኽብረ ግዛታዊ ሓድነት ናይ ሶማልያ ከኽብረ ወላ ሓንቲ ዝጥሕሶ የብለይ ኣተዓራርቀኒ ኢልዎም ናይ ቱርኪ ኤርዶዋን ድማ ንሶማልያን ኢትዮጵያን ሰላም ኣባሂሉ ኣፈራሪሞም ድሕሪያ ብዛዕባ ናይ ሶማልያን ናይ ሶማሊላንድ ዘረባ ኣቋሪፆሞ ስለዚ አብይ አሕመድ ነታ ዓመት ሙሉ አንቀሳቅሰቱ አጀንዳ ባገር ወዲው ናይ ኤርትራ ድማ ጌና ተኩነታት ስለዝኾነ ዘይተፈጠረሉ ናይ ሶማሊያ ከምኡ ዘግበሮ ምክንያት ብዓለም ደረጃ ብዙሕ ፀቕጢ ክመፅኡ ስለዝጀመረ ሽዑ መርገፂኡን ክቕይራሉ ኣሜሪካ 2-3 ግዜ መግለፂ ከተውፅእ ወሲና ማለት እዩ ከምኡ ኤውሮጳ ሕብረት ኣብ ዝተፈላለየ መድረክ ብጥልያን ይኹን ብጀርመን ይኹን ብዩኬ ይኹን ብቻይና ይኹን ብኩሉ እዚ ዝበሃል ዘሎ ተቐባልነት ከም ዘይብሉ ብዩኤን ይኹን ብኣፍሪካን ዩኒዮን ስለተባሃለ አንሳሒቡ ማለት እዩ አንጻር ኤርትራ ዝግበር ዘሎ ግን ዝኾነ ይኹን ሓይሊ ኣው ኢሉ ዝተዛረበ ነገር የለን ወላ እኮ ብሓፈሻ ሉላውነትን ግዛእታዊ ሓድነትን ዘይጠሓስ ሕጊ ናይ ዓለም እንትኾነ ንዓቢ ሽሙ ረቂሑ ነዚ ክስቶ ዝገብሮ ዘሎ ቅቡል ኣይኮነን ዝበሎ መግለፂ ዘውፅአ የለን ስለዚ እዚኣ ኣሻዲናቶ ነታ ኩነታት ከም ትቕፅል ገይርዋ ኣለዎ እዩ ዝበሃል ዘሎ ኣብዚኣ እንታይ ኢሎም ኣውፅኦም ነይሮም ሓንቲ ስእሊ ብኤኣይ ሰርሕዋ ይመስለኒ ኣብ መወዳእታ አብይ አሕመድ ተንበርኪኹ ይቕረበለለይ ክብል ምዃኑ ከምዛ ትሪእዎ ዘለኹም በጃኻ ጎይታይ ፕሬዚደንት ይቕረበለለይ ተጋጊየ ኣይተሓዘለይ ንኽብል ስክፍታ ዘለዎ ይኮነን ኣብታ ቤተ መንግስቱ ዘንብሮ ጥራይ ይኹን እምበር ነቲ ዝገብሮ ዘሎ አብይ አሕመድ ኩሉ ነገር ንኽገብር ድልውነት ዘለዎ ምዃኑ ምግንዛብ የድሊ ነዚ ምናልባት ሓደ ነገር ክበርሃልና ትኽእል በዚ ወገን ኤርትራ ዝተባሃለት ናይ ኤሪትራያን ፕሬስ ጥራይ ዘይኮነሲ ካብ ኢትዮጵያ ዝወፅ ሓበሬታውን ነይሩ ያስፈልገናል ያሉት ለውጭና ገቢ ንግድ መስፋፋት ሳይሆን በአማራና ኦሮሚያ ክልሎች የገጠማቸውን አማጽያንና ደጋፊዎች የሆነውን ህዝብ የትግል አቅጣጫውን ለማሳት ነው ብሎ መጠርጠር የተሳሳተ መሆን አይደለም። በሁለቱ ክልሎች የገጠሟቸው አማጽያን ፖለቲካዊ ድጋፍና ወታደራዊ አቅም ከጊዜ ወደ ጊዜ እየጠነከረ ሄዷል በሚባልበት በዚህ ወቅት ከፍተኛ ስጋት ላይ ስለወደቁ አቅጣጫ ለማሳትና ትንሽ ረፍትና ጊዜ ለማግኘት በማሰብ ያደረጉት ለመሆኑ የሚያጠራጥር አይመስለኝም። ይህም ከሰኔ 2013 ጋር የሚመሳሰል ነገር አለው። ያኔ ጦራቸውን ከትግራይ አሸንፈው እየነዳን ወልዲያ ስናደርሰው የጥሞና ጊዜ ልስጣቸው በየወጣው እንጂ አሸንፈውኝ አይደለም። አሸንፌ መትቼ ነው ያስኩት ይላል። ተሸንፈን ነው ወይ የሚል ጭንቀት ያለባቸው ሰዎችም ይታያሉ እዚህም እዚያም። እኛ የወሰንነው ደጀን ወደምንለው ህዝብ ጠጋ ብለን ከኋላችን ደጀን አስቀምጠን የጥሞና ጊዜ ለህዝቡ እንስጠው ብለን የወሰንነው ከም ትሪእዎ ዘለኹም እንታይ እዮም ዝብል ዘሎ እዚ ዘረባ እዚ ብተደጋጋሚ ብዝተፈላለየ መንገዲ ክንገልፆ ፀናሕና ኢና ግን ካብቲ ፀላኤ ኤርትራ ዝኾነ ሚድያታት ክወፅእ ከሎ ድማ ፅቡቅ ገይሩ ጎሊሑ ይርዳእካ እቲ ነገር ማለት እዩ አብይ አሕመድ ዝገብሮ ዘሎ ድራማ
ናይ ኣፍደገ ባሕሪ ንኤርትራ ክወረር ኩናት ክጅምር ዓሰብ ከማልስ ባሕሪ ከማልስ ዝብሎ ዘሎ ድራማ ልካ ከምቲ ቅድሚ ሕጂ ዝገበሮ ናይ ሓሶት ድራማ ምዃኑ እዩ ነቲ ዘሎ ኩነታት ኣብ ኣምሓራን ከምኡ ድማ ኣብ ኦሮምያ ዘጋጥሞ ዘሎ ፍሽለት ብተደጋጋሚ መንገዲ ድማ ኩሉ ዓይነት ወታደራዊ ዓቕሚ ፖለቲካዊ ሽምግልና ኩሉ ፈቲኑ ይሰልጥ ስለዘየለ ዝግበር ከዓ ውሑድ ስለዝኾነ እንታይ ክገብር ኣሎ ምናልባት ኮንድኾነ ተሪፉ ዘሎ ህዝቢ ኣጀንዳ ናይ ባሕሪ እንተበልካዮ ኣብ ጎንኻ ክኸውን እሞ ሃገራዊ ደገፍ ህዝባዊ ደገፍ ንኽረክብ ከኽእሎ ዝኽእል ንዝተወሰነ ግዜ ክንቀሳቀሶ ዝኽእል ኣብኡ እናተንቀሳቀሰ ከሎ ድማ ገለ ኣብ ባይታ ብሽምግልና ድዩ ወይ ወታደራዊ ዓቕሚ ገለ ውፅኢት እንተመፀልካ ወይም ገለ ንክትሰርሕ ዕድል እንተረኸብካ ካብ ዝብል ዝብገስ ዘሎ እዩ ሕጂ ካብ ትግራይ ክወፅእ ከሎ እውን ተመሳሳሊ ሓሶት ሓስዩ ከም ዝነበረ ንግዚኡ ኣብ ደጀና ተፀጊዕና ክንወፅእ ነቲ ህዝብን ገለን ኢልና ወፂና እምበር ተሳኢርና ኣይኮናን ብምባል ተዛረቦ ግዜ እውን ከም ዝነበረን እዚ ሕጂ ዝገብሮ ዘሎ ድማ ካብኡ ዝፈልዮ ነገር ከም ዘየለ እዮም ዝነግሩ ዘለዉ ዌል እዚ ንዕዖምን ነቲ ኩነታትን ዝምልከት ስለ ዝኾነ ብዙሕ ብዛዕባኡ ክንዛረብ ኣይንኽእል ኢና ግን ሓንቲ ኣብዚኣ ቀድም ኣቢልና እዚኣ ፅሕፍ እዚኣ የባህር በር ብዛዕባ እዚ ሓደ ኤርትራውሲ እንታይ ልፅሒፎ ኤርትራያን ፖስት ዝብል ማለት እዩ ኢትዮጵያን ጀነራል ተሸመ ገመቹ ዝበሃል ማለት እዩ እንደ Abiy Ahmed openly disclosed their plans for Ethiopian invasion of Eritrea. ስለዚ ብመንገዲ እዚ ጀነራል ሓደ ካብቶም ዓበይቲ ፖለቲካዊ ወታደራዊ መራሕትና ትገይሩ ናብ ኤርትራ ዕብዕብ ብዘይብሉ ወራር ክገብሩ ከም ዝኽእሉ ዘንፍት ዘረባ ከም ዝተዛረበን እዚ ድማ ኣዋጅ ናይ ኩናት ኮይኑ ክቁፀር ከም ዝኽእልን ብምባል ፖስት ምስ ገበረ ሓደ ፕሮሚነንት ግብፃዊ ተቐቢሉ if war were that easy we would have destroyed the dam earlier but we are aware of its consequences ውግእ ቀሊል ነይሩ እንተዝኸውን ብቐሊሉ ዝግበር ወይ እውን ሓንቲ ግዜ ተኩስካ ትገብሮ ነይሩ እንተዝኸውን ነይሩ ነቲ ዲጋ ንዓመታት ዘብከየናን ዘሕዘነናን ዲጋ ናይ ህዳሴ ወሊዕና መገደፍናዮ ግን ኩናት ብዙሕ ትርጉም ከም ዘለዎ ስለንርዳእ ነቲ ውሳነ እቲ ክንወስዶ ይከኣልናን especially for Ethiopia and the region ብፍላይ ኣብ ኢትዮጵያ ይኹን ኣብቲ ዞባ ድማ ኩናት ኣቃሊልካ ዝርአ ይኮነን እንታይ ዝብል ዘሎ we fully understand the strengths that strength does not lie in using weapons at any time መብዛሕትኡ ግዜ እቲ ልቦና ክኸውን ዘሎ ኣብ መብዛሕትኡ ግዜ ሰብ ክርድኦ ዘሎ ኣፅዋር ስለ ዝሓዝካ በፅዋር ዝመፅእ ሓይሊ ናይ ኣፅዋር መፍትሒ ናይ ፀገም ክኸውን ኣይክእልን እዩ but in their timing and place ብዓብዩ እቲ ኣገዳሲ ኩናት ይኹን ኣፅዋር ይኹን ሓይሊ መኣስዩ ኣብ ግዜኡን ኣብ ሰዓቱን ኣብ ትክክለኛ ቦታን ተተጠቂምካ ጥራይ ውፅኢት ደምፅእ እምበር ኣብ ዘይግዜኡ ኣብ ዘይቦቱ ኣብ ዘይከውን ብኩናት ክውዳእ ዝኽእል ኩነታት ከም ዘየለ ምርዳእ የድሊ ስለዚ thinking of invading Eritrea is a military suicide for Ethiopia and Egypt will not allow the seizure of the port of Assab at any cost ስለዚ ኢትዮጵያ ብዝኾነ ይኹን ናብ ኤርትራ ገዛ እትገብሮ ንኢትዮጵያ ክትወርር ኢላ ትፍትኖ ነፍሰ ቅትለታዊ ስጉምቲ እዩ ግብፂ ድማ ኣብ ዝኾነ ይኹን ኩነታት ነቲ ኢትዮጵያ አንቂዳ ንዓሰብ ክትቋፀራ ከተፍቅድ ኣይትኽእልን እያ ዝብል መልሲ ይብሎ እቲ ስነ መጎት ንባዕሉ ነፍሱ ዝኻለ ነቲ ዕምቆት ዘለዎ ፖለቲካ ብቐረባ ዝከታተል ሰብ እዩ ብዛዕባ ናይ ኢትዮጵያ ድማ ሞር ኮንሰርን እዩ ናይ ግብፂ እቲ ጂኦፖለቲክስ ናይ ዞባና ይኹን ናይ ማእከላይ ምብራቅ እናተኸታተለ ዝፅሕፍ ዓብይ ጋዜጠኛ እዩ ስለዚ ኣናሊስት እዩ እዚ ኸ እንታይ ዘርእየካ ነቲ ኩነታት ማዕረቲ ኢትዮጵያ ፈንጣሕጣሕ ትብሎ ዘላ ካልኦት ሓይልታት እውን ብቐረባ ይከታተልዎ ከም ዘለውን እቲ ኩነታት ድማ ከምቲ ንሱ ዝደልዮ ዘይኮነ ናብ ዘይተደልየ ማእዘን ንክኸይድ ዘሎ ተኽእሎ ዝዓበየ ምዃኑን ካልእ ስታሊን እውን ተመሳሳሊ መልሲ ሂቡ ነይሩ ነው ኤርትራ የሆነ ነገር እነካለሁ ብትል የ80 ዓመት አዛውንት በሉት የ90 ዓመት አዛውንት በሉት በዚህ ጦርነት ላይ እንደሚሳተፍ እኔ እርግጠኛ ነኝ። ሳውዲ አረቢያ ይኑር፣ ሊቢያ ለስደት ይዘጋጅ፣ ሱዳን ይኑር፣ ሁሉም ሀገሬን ልታደግ ብሎ እንደሚገባ እኔ አልጠራጠርም። የሀገር ጉዳይ ከባድ ነው። ከትግራይ መማር ነው አልኳችሁ እኮ ትግራይ እንዴት እንዳደረገው ለዛውም ሳዋ የሚባል የለ ትግራይ ሳዋ የለ ምናምን የለ ትምህርት ላይ ስልጠና ላይ ምናምን እስክሪፕቶና ምናምን ከእስክሪፕቶ ውጭ ምንም ማቅ የነበረ የትግራይ ወጣት መጨረሻ 3 ቀን ሰልጥኖ ነው ራሱን የተከላከለ። እዛ ደግሞ ሳዋ የሚባል አለ። አሁን የጽምዶ ግሩፕ ገብቷል 38ኛ ነው 30 ምናምን ጽምዶ የሚባል 38 እዚ ኣገዳሲ እዩ ነቲ ኢትዮጵያዊ ብፕሮፓጋንዳ ናይ ኣቢ ሰኺሩ ዘየድሊ ዘረባን ዕንደራን ክገብር ዝኽእል ኣብ ኤርትራ ብፍላይ ወራር ናይ መሬቶምን ናይ ሃገሮምን ናይ ሉላውነቶምን ተፈቲንካ
نفسه كفيرتراوي كخت زخليو ولا ون تكوينات نتخالن زي دلي أمريتون أبرستون كتمزو خلقها حفيلو كم زتنس مفلات يدلي تجارو أيكون كميرترا بوت هدروا عيني بكل من قد تداليو زلو من شيء كل دما كتكسن كواجان زخد زلوا تجراي ون تاريخايا ناي سلسة معالت تعليم غيرو نفسك كلاغل كم زخال ريخم ما يخم سلازي كوينات أويشكا كم زيوم هجرات أزيوم ناي كوينات مكرون زلهم بحايلي كتجبروا اللي تخل من قد يلن بقمت قالوا وجن إثيوبيا زمت سراويت أنت خجبرنا بيرترا مت لك كم تاب تسعات ريو ثمانيات سبعات زرانا مورال زي بلو أشحات كيلومتر كيدو نموتو نقبرو يلو زخيز زلو سراويت مبر زخون يكون هذا تمريتنا نعتاتهم أراويتيو مخنياتو أصعمن كبيدن بوتاታት ስለዝኾነ بقليل كسغرون كوچ وزخلي يكونن كالاي دما علاما ون يبلومن هذا وتحضر كوينو دموسنيا كوينو سريح كنبر زدل امبر ابزيد ليو كيناتات يكمو زدل سبيلن ስለዚህ እድል ተረኺቡ ክትኩስዩ ንስተይ ብኮን ተረኺቡ ድማ ከማረኺዩ ወይ ውን ከሃድም እዩ እሳታ ዘላን ዝነበረትን ዕላማ ናይቲ ሰራዊት እያ ስለዚህ እዚ ኩናት ዝንተ ተበጊሱ ውን እንተኾነ كمت زخلوتي كم زيلن انتخونا دما كي تبقى سغلو لاق ما قمت كقبرو لهم زلوهم زنقر حبريتين عن وصلنا من البات مزياتا هذا بيلنا ناول سعيد حنتك بكم سكابزيا لن كان زقبرا فيديو حنتي أقدر اسم الأختو تشيلو أبزي من نتصار كتعملنا مسعش البشاشان دام مساسلنا كيدينا حدا هاتي هاي لسلاسة تميتن تساقا من اللوب زتباهلو الأوان حصوت مخانوز تفل علينا حصوت مرتعطات دام تساقا جيجا حبريتا مخانون مأماني في التنيرو أبي ونكمو إثيوبيا نامنا يدخلنا تعزقتن زغفاء بهراون قبيلاون قجت الناتوت بمليونات صوت سر هزبا بتميت كوبدو تقونتين دا حدلن دارقفن نتهز بغرد ازمة رديت مشمع غيرو اخلف رينا اكسبورت مقبار بزيحنا زبل زينا سريعو بتن زبولو لكع كم مقالح زق على حميدياتات ناي ميديا سراويت بلتغنان ناي حاسوت زينا خمز قواح مقبارو ناي تمال تاريخ بزوح زيد ما خمزيتات ناي إثيوبياوين شقر زقوسي ناي حاسوت زيناتات مسرح زي تعدنا ساعات باجت نفسسي إذا حجي بحمد صمدو دبينا دمت مات ازت فعنايا ناي بعل سيوم تشمق وجلد ما ناي زعب النتع كلته ميديا وي من رخب بزحان بزعبو خيزاربو مكتتال عبيون بزي كاناتو تصبوق هلو كنتات إثيوبياويان عم ميدا خزرب بترخ الكيلوي عشان كويس زحل فغنيات بعل لدتو ايالو زركبوهم 3000 إثيوبياويان بيوتيوب اخي باب زغبرو لوان سرعت بلصقنا فصم رعداتيو سبكي كتاتلو ابدي سابا الكتريك كمزو قارص يفلط سلسته بصحتم زموصو لوان نتنصم زمصحو خبابيتات بفلي كدانن مغبن كمز عدل مقبار ابزي ابوتاتنا وي اديتاتنا حنت قرشن مترو علبان كابي جانو يتقبلنا قبل سمعهم اللهم مچم نمنتاي كومو خمز نبره دما نستوعل بانصارو ابزو كو ابي ገንዘብ ካብ ጅቦ ሙሳ ዝፈቱ ይመስልን ኣብዛ ወረቦታታት ካብ ማስቲካ ሓሊፎ ካልእ ክባይራጎን أربعة تميت ويعطوهم تفطر أو حدا جانجير كامرأي أبيون أب تقرأين زكاتم زلوا دباب دركي لما فرار حزب تقرأي كتكملوا إخل خزينو حزب خالق فريدو يركب حموشته حزب الله بحلن تميت الناس قرفن كله هاي لسلاس عاموتون مبعل زسلع مليونات دولارات مجم نايتي وان سبات كساب حج الزاربولون سبز أرمماني نيرو تقبجا تورتاها بأوروبا استلع كله دقس نيرو زيا كم جان رياض لنا تاريخ مسلسل نايكلتيوم مراحتي زرقي فيديو زخا أقداسيو ونياتو كمتي متأنساتهم أنصارنا زقبرو زلو كل عينة بروباغندا نعوز متن قبر ملسي كابير ترام متعاون أزيا أقداسيو عند فيديو إثيوبياوين كاب أول دايس إنه في إثيوبياوين يوم كازلوا بإثيوبيا. This guy, man, this guy. ከአራቱ ብሔር የወለድኳቸው ልጆቼ በዘርና በማንነታቸው ሳይሆን ባላቸው ስነ ምግባርና ድርጊት የሚዳኙበት ሀገር ትኖረኛለች። በዓል ሕልሚ እዚ ቃበት ይለ ተብላሎ ካብ ተፈላለያ ኣንስቲ ዝወለድክዎም ደቀይ ኣብ መንጎም ዘሎ ፍልይ ባዕለይ ከይተፈላለዩ ብሓደ ክነብሩሉ ዝኽእሉ መንገዲ ክፍጠር ክኽእል ኣሎ። ኣብነት እዚ ኸ ሕልምለኒ እናበለ ከምቲ ናይ America, I have a dream zibale many khatblo give me his name sometimes I matsanin it icon nights alam tzinavere I have a dream zibale na ayu degma zollo
زياتا زقللت يا خالي تتسغيا የሚገርም ህልም ነው የኛም ህልም እኮ እሱን ለማሳካት ነው I have a dream ህልም አለኝ ከመስቀል አደባባይ እስከ ታላቁ ቤተ መንግስት ባለው መንገድ ላይ ስጋት ሳይሆን ከግራና ከቀኝ ሙዝና ብርቱካን ተተክሎ እሱን እየገመጥን እያጣጣምን ወክ የምናደርግበት ጊዜ ሩቅ كم تريد لهم I have a dream يا تبل دلا ناي مارتن لوثر جونيور زبلويت I have a dream زبل زربا حركاتي عبي زربان أمريكا زبال أبناء زبنات علمتي زقفعول زنبرو زقبرو زربايو كم تريد لهم دراما بزمثل من قد يوجن نزح جزء لو كنا تازق اللي تيزق المالدن برو تكلم كم جاتري وازل لهم أبي حمد تمثل حلمن بحقنا الناقبري نزوم مزبي بنانا قدناتات كلهم الكم يلو بحلم غير بيلا غير زدقسم but it is interesting the أبي delusion حنت بزعب أبنا يموت تاخد كنا نزي اسمعوها ሚኒስትሩ በደህንነቱ ተከለከሉ። ይህ ክልከላ የተጣለባቸው ሚሊዮን ዶላሮችን አውጥተው የገዙት አውሮፕላንን እንዳይጠቀሙ ነው። ይህ የግል አውሮፕላናቸው ለወራት ያለ አገልግሎት እንዲቆም ተደርጓልም ተብሏል። ከወራት በፊት የብልጽግናው ፕሬዝዳንት አብይ አህመድ የግል አውሮፕላን መግዛታቸውን ኢትዮ ፎረም መዘገቡ ይታወሳል። የገዙት አውሮፕላን የቦይንግ ኩባንያ 737-800 በሚል ለቢዝነስ አገልግሎት የሚያመርታቸውና ባጭሩም ቢቢጄቱ ተብሎ የሚጠራቸው አውሮፕላኖች አካል ነው። ጠቅላይ ሚኒስትር አብይ ይህንን አውሮፕላን የገዙት በአጠቃላይ ወጪ በ80 ሚሊዮን ዶላር ነው የሚሉት ምንጮች የተገዛውን በአንድ ካና ዛትሪ ዋዘለهم ሪፖርት ድማ አብዚ ሐለፈ 80 ሚሊዮን ዶላር አውጥዩ ዶናልድ አብይ አህመድ አንቲ ፕራይቬት ጄት ናይ ቢዝነስ ፕራይቬት ጄት ገዚዩ ከም ዝነበረን ተገዚያ ናይ ቦይንግ ዝበሃል ካምፓኒ ተገዚያ ናብ ኢትዮጵያ ምስ መፀት ግን እቶም ድሕንነት ናቱ ወይ እውን እቶም ሃገራዊ ድሕነት ናይቲ ሃገር بخمزي عينات نفاريت كيت كلها نمهرام كا يكون نمقتالك تارجتد نختكون زل على تخلص لزجبر أتتك أمل لا يلومو سلمتاي كي تجزت كلا زي ما خروز بالحتو أبز حد ما كزور سمع له بحفشة نريوز لنا كنتات أبيتوبيا it's a very sensitive time but hey أبي أحمد is a very nice luxus تون باسترات نسوز كاتلوم أب أمريكا بخمسين نفر تسلز خدو التنسوز ريوم زلوا مرحتون عببية منجس زلوا برايفت جيت زلوا كابتن إثيوبيان إيرلاينز وسيدز خدات نبرنا فارس سلزي عقبته ب8 مليون نزانا فارس زي عجزيو كم زنبرن انتقونا نخيت كملا بتمثل لياناتو كم زفرار هو مو يتكملا كم زي اللي نبرو anyway this is another story غزل ዋሽንግተን ዲሲ ሀገራዊ ምክክር ኮሚሽኑ ኢትዮጵያውያንን ለምክክር መድረክ መጥራቱ የሚታወቅ ነው። ይህ መድረክ ለማጨናገፍና ተቋሙ ለማሰማት ኢትዮጵያን ከተለያዩ አካባቢዎች ወደዚህ ወደ ዋሽንግተን ዲሲ በመምጣት ላይ ናቸው። እንዲሁም የተለያዩ ድርጅቶች መግለጫ በማውጣት ኢትዮጵያውያን በዚህ መድረክ ላይ እንዳይሳተፉ ጥሪ በማቅረብ ላይ ይገኛሉ። ከነዚህም አንዱ የኢትዮጵያውያን ትብብር ንቅናቄ ነው። መግለጫ አብይ አህመድ ፍሉይ ሽምግልና ናብ አሜሪካ ከይዱነት ህዝቢ ናይ ዲያሎግ ናይ ዲስካሽንን መድረክ ፈጥራለሁ ዝብል ድራማ ንክገብር ምክንያቱ እቲ ኣብ ኣሜሪካ ዝፍጠር ዘሎ ናይ ዝተፈላለዩ ተቃዋምቲ ርክባት ፀቕጢ ይፈጥረሉ ስለ ዘሎ ረጂም ቼንጅ ንክግበር ምናልባት እቲ ናይ ኣሜሪካ ፖሊሲ ምስትዮም ኣብኡ ዘሎ ክሓብር ስለ ዝኽእል ፍርህ ስለ ዝተሰምዖ ነቲ ናይ ዲያሎግ ምስ ህዝቢ ብዝብል መንገዲ ነቲ ናይ ምክክር ወይ እውን ናይ ዲያሎግ ናይ ዓበይቲ ዓዲ ገለይሉ ዘቆሞ ኮሚሽን ልኡኻት ናቱ ንኣሜሪካ ሰዲዱ ከም ዘሎ እዩ ዝንገር ዘሎ እቲ ጉዳይ ድማ እቶም ተቃዋምቲ ናይ ዓቢ ማለት እዩ ነዚ ኩነታት እዚ ህዝቢ ኣብዚ መድረክ እዚ ንኸይሳተፍ እዮም ዝነግሩልኝ። አቶ አክሊሉ ያስተልኝ እንደምን ሰነበትክ? ከካናዳ ቶሮንቶ እዚህ ጥያቄ ጥሪያችንን አክብረህ በመገኘትህ በአንከሰግ ነው። እኔ በጣም አመሰግናለሁ በዚህ በተወዳጅ ፕሮግራም ላይ ስለተጋ አክሊሉ እዚህ በአሜሪካ ነገ ምናልባት አሁን ስንገናኝ በዋሽንግተን ዲሲ አቆጣጠር ከምሽቱ 9 ሰዓት ከ15 ፒኤም በዋሽንግተን ዲሲ የሀገራዊ ምክክር ኮሚሽኑ አንድ መድረክ አዘጋጅቷል። ወደ እናንተም ይመጣሉ። ሴፕቴምበር 6 ቶሮንቶ እንደሚመጡ ሰምተናል። መግለጫ አውጥታችኋል በንቅናቄው ስም። እንደው ባጭሩ መግለጫችሁ ምንድነው? መግለጫው ቀጥተኛ ነው። ትክክል ነህ። የኢትዮጵያ የምክክር ኮሚሽን የሚባለው ኢትዮጵያ ውስጥ
የሚሰራውን ሰርቶ ብዙ ነገሮች የተደናቀፉበት ድርጅት ነው፣ እንቅስቃሴ ነው። ብሓፈሻ እቲ ኮሚሽን ናብ ኣሜሪካ መፅኡ ምስ ህዝቢ ኢትዮጵያ ኣሜሪካ ዝቕመጥ ተራኺቡ ከምኡ ድማ ናብ ካናዳ ከይዱ ነቲ ዝግበር ዘሎ ፖለቲካዊ ምንቅስቃስ ንዑ ንምትህድዳእ ወይ እውን ንዑ ንምፍሻል ከምኡ ድማ ኣብይ ኣሕመድ ምስ ህዝቡ ይዘራረብ ከም ዘሎ ንምርኣይ ዝኣክል ተበግሶታት ንምግባር ስለ ዝኾነ እቲ ህዝቢ ናብዚ ዲያሎግ እዚ ንከይሳተፍ ዝብል ካምፔይን ይገብሩ ከም ዘለውን ብዓብዩ ድማ እቲ ናይ ተቃዋምቲ ዝግበር ዘሎ ብፍላይ ካብ ኩሉ ብሄራት ናይ ኣምሓራ ናይ ትግራይ ናይ ኦሮሚያ ናይ ካልኦት ክልላትን ፖለቲከኛታትን ምሁራትን ዝራኸብዎ ዘለው ንዕኡ ንምብዳህ ዝግበር ስለ ዝኾነ ነቲ ዘለና ኩነታት ተቐፅሎ እዮም ዝብሉ ዘለው ተቐፅል ያዘጋጁ ያሉት በአራት ዙር ስልጠና 250,000 ወታደሮች ነው ያዘጋጁ ያሉት። ስለዚህ ዝግጅት ስላለ በከፍተኛ ሁኔታ ይሄ የሚዘጋጀው በሌሊትም በቀንም እርምጃ እንወስዳለን። መብት ነው ባይዘው ድንበር ላይ የዜጎች ግንኙነት ጽምዶ ምናምን የሚባል ነገር አይ ቲንክ ለጌታቸው ረዳም አንዱ የጠየቁት ነገር እሱ ይመስለኛል። በግልጽ አንዳንድ ቦታ ሲነገር ስለ ብዛዕባ ጽምዶ ዘለዎም ረስኒ ብጣዕሚ ተሰምዶም ዘሎ ጽምዶ ልክዕ ከም ወታደራዊ ምድላው ኮይኑ ገይሮም እዮም ዝዛረቡ ዘለው እቲ ህዝቢ ዝራኸቦ ዘሎ ድማ ነቲ ፖለቲካዊ ነቲ ፕሮፓጋንዳ ናቶም أول سيد صبغ يرجع يسوى لاب latest فيديو ناتو propaganda ناي أبي نوح بزع جنزب ينفسز قبرلو صمدو بيلا غيرو برعن عن أبيلو كم زبطاتونو ينان رزالنا وتسيت ناتو دما كينكات زفترو زلو أكايدا ينان رزالنا أب إثيوبيا حركة أبتي زر زلو بحر كنر أنت خوينا في الله يفتقر أنت سجيرنا بولي مدان علم النجنيالن بولي مدان علم هي عرات جنرالوش أزيها كلاوي مريت بنتسع وسدو تكرامتو معرتي بتصمدون بقلن دبحال دلو بزحات وتحدراويان سبيشال فورسز ناي عفار كتصالنا بيرترا ياخذو خمزلو زغلص حبريتا دما بيمانن صغامني وصالو እዚ ድማ ሓደ ካብቲ ንኣብይ ኣሕመድ ሽግር ዝፈጥረሉ ዘሎ ይጽምዶና ህዝቢ ጥራይ ደይኮነ እቲ ወታደራዊ ክንፍናቱ እውን እንተኾነ ዓቢ ምትእምማን ስለ ዘይብሉ ምስ ኤርትራ እንተጸሚትካ ውፅኢት ከተምጽእ ከም ትኽእል ወታደራዊ ዓይን እውን ዋላ እውን ህወሓት እኮ ምስ ኤርትራ ዝምድና ዝገብር ዘሎ ውፅኢት ከምጽእ ዝኽእል ኣባይታ ኤርትራ ምዃኑ ስለ ዝፈልጡ እዮም ኣብይ ኣሕመድ ድማ ብዝኾነ ይኹን ተዋጊኡ ውፅኢት ከምጽእ ዘይክእል ጠፋሽ ወታደራዊ ዓቕሚ ከም ዘለዎ ስለ ዝፈልጡ ውፅኢት ከተምጽእ ተደሊኻ ናብ ኤርትራ ክትከይድ ኣለካ እዚያ ዘርእየኩም ፀናሕኩ ድማ ህንፃ ነው ይሄኛው ህንፃ ብሌን ህንፃ ይባላል ብሌን ህንፃ ማለት የወዲ አሸብር ተክላይ አሸብር የሚባለው ጀነራል ዛሬ ጁንታውን ተቀላቅሎ በሰሜን ዕዝ ላይ ጥቃት ከፈጸሙትና በኢትዮጵያ ምድር ትግራይ ላይ መሽገው ጦር እዚ ሓደ ካብቲ ኣብ ግዜ ኩናት ናይ ትግራይ ዝነበረ በዓል እዚ ማለት እዩ ተጋሩ ኮይኖም እዚ ገዛውቲ ናይ ጀነራል ወዲ አሸብር ወዲ ከምዝሎ እናበለ ንክውረስ ነቲ መንግስቲ በዓሉ ስለያ ኮይኑ ዝነግር ዝነበረ ወሽላኽዩ እቲ ወዲ አሸብር ደገለዶ ድብልዎ ተመሊሱ ለምሳ አቢ ይሰራሓሉ ምክንያቱ ነዞም ፓላሶታቱን ተመለሱሉ ነቲ ሃብትናቱን ተመለሱሉ እዚያ ድማ መብዛሕትኦም ፖለቲከኛታት ናይ ትግራይ ፀገሞም እዚያ እያ ሃብትናቶም ኣብ ኣዲስ ኣበባ ስለ ዘሎ ንህዝቢ ትግራይ አንቂዶም ንኽሰርሑ ንኽቃለሱን ከቢድ ብድሆ እዩ ዘለዎም ግን ገለገለ ድማ ነቲ ረብሓ ናይቲ ገዲፎም ነቲ ኩነታት ከም ዘለዎ ሒዞሞ ይኸዱ ከም ዘለዎ ኣብዚ ትርኢኻ ሓቁ ሻዕብያ ነይሩ ክሳብ ፋፂ ክሳውቲ ተወሊደሉ ዝብል መንደር ሻዕብያ ነይሩ ኣብኡ ተወሊደ እዩ ዝብል ፃድቃን ራያ እንትኸይድ እውን ራያ ተወሊደ እዩ ዝብል ንኸባቢያዊነት ዕሪ ይጥቀመሉ እዩ ፋፂ እንትኸድ ፋፂ ተወሊደ ኣነ እዚ ተወሊደ ኢለ ንሰብሰብ ይኸይፈልጥ ጻድቃን መራሒና ኮይኑ ከምኡ ቢሩና አይፈልጥም ቀደም ሎሚ ጨርጨር ተኸይዱ ወይ ራያ ተኸይድ ራያየ ኣነ ከምዚ ኮይኑ በኻላት ይደለሉ ኸይድ ዓዲግራት ተኸይድ ኣነ እዚ ኣያገዛ ይብል መከራ ኮይኑ ተሕማሙ ነዊሕ ገይሩ እዩ ከምዚ ክብል ኣነ ጻድቃን ኣይድግፎን ንህዝቢ ትግራይ ልዩ ተቓሊሱ ዝፈልጣል حنا وقشة تورد نريو لنا بالنسبة كان قشة تاونت كجمر أنا يقرنني فاصي يفلت عيو كفاصي اللي في الكادات ولا مثل صار كان عبزي عن محداره فينو شعبي خمس نور يفلتين بينهم الله
فمو خيدم الله شعبيا فاطق دي فمو عبزي أم حدار خينو شعبيا خمس نوري فلتين لو ممكن نسو قد فمو خيدم الله شعبيا فاطق دي فمو خيدم الله قاتل لما تنولو ظان حصان نولو كدو ترارا نولو مخيام نولو لقات نولو صادقان نهالو شعبيا نير صادقان مسكدغن شعبيا وصيلو كاو شعبيا زي قدف ون قلقل سبوت نتتاتلو اي لساتن ونك قدف ون منه شعبيا مسوطو شعبيا عاتيمولو تግራይ محضرዋሎ ይሉ ጻድቃን ተዛሪው ግን ትግራይ ጻድቃን ጥራህ እንተ محضرዋያ ትክክል ትኸውን شعبيا ዘይትእቱ ካብ شعبيا ኮይና ንከላኸለሉ ነርና ጻድቃን بحفشا نتي ጻድቃን ዝበሃል ፎሪ ከውጽዎ ወይ ውን ጽቡቅ ገይሮም ይሃርምዎሎ ሓደ ካብቶም ነግራማት ፖለቲከኛታት ናይ ትግራይ ምዃኑ ፈሊጡ ፀረ ኤርትራ ስለ ዝኾነ ንምግላጽ ብዙሕ ስራሕ ይግበር ከም ዘሎን ኣብዚ ድማ ጽቡቅ ዝኾነ ዘረባ እንሰማዕ ኣለና ማቆቁ ፀሓይ መውሪቆም ህወሓት ይደግፉ ተጋደልቲ እዮም ናይ ህወሓት ተጋደልቲ ህወሓት ዝፈጠሩ ሰራዊት ዓለባ ይምበር መልገብ ኣይኮነን ንህወሓት እተብ ፀጽታ ዘሎ ሰራዊት የዝለካ ኣለኹ ኣነ ጥራሕ ኣይኮንኩ እዞም ሰራዊት እዚኦም ህዝ ዘለዎ ኩነታት ንመኸተ ዝተሰለፉ እምበር ሃገር ክከላኸሉ ሕገ መንግስቲ ክሕልው ኣይኮኑ መብዛሕትኦም ህወሓት ኢድኩም ሃቡ ኢለሎም ህወሓት ሓገዝ ደቡብ ትግራይ ሓቲቶም ኣብ ዞባ ደቡብ ትግራይ ዝቆጻጸሮ መሓውር ምሕደራ ንክሉ ብመስረት ዘሕለፈ ውሳነ ብፕሬዝደንት ጊዜያዊ ምሕዳር ትግራይ ጀነራል ታደሰ ወረዳ ኣዚዙ ምቕያር ምምሕዳር ዘካይደ ህወሓት ኣብ ዞባ ተላእኽቲ ጸላእቲ ዝበሎም ሓይልታት ሕዝቡን ይዕንቅፍና ኣለዎ ክብል ገሊጾሎም በዚ ድማ ህዝቢ ዞባ ደቡብ ትግራይ ብህወሓትን ጊዜያዊ ምምሕዳርን ዝግበሩ ንጥፈታት ክሕግዝ ተማሓጺኖም ብደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ጉጅለ ብሄራዊ ክሕደት ኢሉ ዝጸውዖ እቲ በኣቶ ጌታቸው ረዳ ዝምራሕ ዝተፈለን ሕዚ ናይ ባዕሉ ሕጋዊ ፓርቲ ዝጣይሽን ሓይልም ዓቕምታት ትግራይ ኣብ ምብታን ይንቀሳቐስ ተብሎ ኢልዎሎም ወኪል ጸላኢ ዝበሎ ጉጅለ ህወሓት ድሕረትን ከባብያውነትን ብምስርሳር ዓቕምታት ትግራይ ናይ ምድኻም ወፍርታት የካይድሎ ብምባል ነቲ ኣብ ዞባ ደቡብ ትግራይ ዝተበገሰ ሕቶም ዓርሰ ምሕደራም ጠቒሱ ናይ ምድንጋርን ምትላልን ወፍሪ ኢልዎሎም ኣብ ዞባ ደቡብ ንህወሓት ዝቃወሙን ኦኬ እዚ ናይ ትግራይ ጉዳይ ኮይኑ ንሪዮ ዘለና ኮይና ሕጂ ናብ ናትና ገዝና ክንሰግር በዚ ክንከይድ ክብለካ ይክእል ብውሽጢ ንኩላና ከሰንብድና ዝኽእሉ ሰባት ድልዋት ኣለዎ ክመፁ ኮርስ እዛ ምስጢር ውፅእ ከይህሉ ግን ንኩላህና ሲ በቃ ድሕሪ እዚ ረጅም ቸንጅ ድሕሪ እዚ ግንባር ድሕሪ እዚ ዋሽንግተን ዝገበርናዮ ምንቅስቓሳት ንኩላህና ከገርሙና ዝኽእሉ ኣካላት ክንመፅ ኢና ብለዎ ሻያስ ወላ ሓንቲ ስታይ ኮና ጥቆም ማለት ፀሪፉና ደሪፉ أقولنا أقطعنا يتخكل أقولزيو كلها أنا مليسنا هنا حرق أنا جلسنا هنا بليلو نسبوا جون تطفي حماق لا تمليسو حدقت بهالجر على حدقت بمساجر فتح الرزق عليه هذا سب كل بيرترا دول سبكو تجدد تهدرالو تجدد وارديانا يسوي بيتالو تجدد قاللو سندات يمكن لنا مروج وجه كون زدينا نحدز كون سندات من السجر فتح زكون فايلات زدينا أقولزو بحفشا كم نريو زلنا بزوح تحديدنا نسمع زلنا انت تحديدنا قال نريو زلنا دما تي مس ابي تعسيبك سرح زو السنه وجله ولا ون كابتم حقنيا تقاوم تزنبرو بزوح صقمن بزوح حماق سمبراتن كم زغاطمو ابعلاتهم زغبرو زلو دارغا ناي ገንዘብ ሰብ ንምዝባስ ተኸድልኹም ክብሉ ወላቶም ሶም ዝነበሩ በብዝሒ ካባቶም ክንጸሉ ከም ዝኻሉን መርኣያ ናቱ ድማ ዝስምዑ ሕጂ ሓርማ ዝኾነ ፖለቲከኛ እግደፍ አፍሪካ ሓርማ ዝኾነ ፖለቲከኛ እግደፍ ፈቲና ጸሊና ብዙሕ ዜናታት ምንጭ ንኣብነት ሓንቲ ኣብነት ክነግረካ ካብ ኤርትራን ካብ ኢትዮጵያን ብሓባር ዝተዋጽኡ ብናይ ስለያ ብናይ ምክልኻል ብናይ ንግዲ ሚኒስትራት ኮሚቴ ተዋጽኦም ነይሮም ኣብይን ኢሳያስ ምስተዓረቡ ኣብቲ ጽቡቕ ዝኾነ ዓለም ባንኪ ናይ ኣፍሪካ አንድነት ከምኡ ድማ ሕብረት ኣውሮፓ ሓገዝ ክንሕግዝ ኢና ኢሎም ኩሉ ነገር ተዋዲዱ ተዘራሪቦም መወዳእታ ኤርትራ ኣብ መወዳእታ እንታይ ትብል
نحنا إذا أمونغ إيرتران إثيوبيان زجبرنا نقدر وركب عالم لخاوي بزخون نقدر وركب إلهم أتوم نعيابي وقلتها وحكي إلهم ماذا شعور نتاج صارتها نعبي أحمد أبو سحمون أبي أحمد أخوني لي وأيه تقول أنا كو كنت مرينا قال لك بالكله كو حيل بحري كو أب عصب قمت إيه دليل شعور الساعتهم كع حراك النجرو بينا إلهم كو صار غيرهم مستنوا إيرترا وكلت تراخيهم أتوم إيرترا وكلت انتهيلهم أبي أحمد انتهي كم زبالو كويس قدمنا فدينا هنا إلهم إذا حجك عقبيبلو أب كبد أبي أحمد سي كوينهم أبي أحمد زوجهم رمو فليتهم سي أبي توفرهم على كاكيد زي أمتنا لكم نيرنا بزي تكونتات دمانا زي مثلنا زوم الرجيم تشينج لنك أنا دفلت وادما كم زفلوي مستير دفلت دماسلوم زليو بزخواني أمريكا زقبرو تقاسمعو ملأخت حقوس نيرترا سديدام بدونالد ترامب زمرح من محدار أمريكا نيرترا ملأخت سناي تمنيت لي خلام أبكتم أسمرا زركب إمباسي أمريكا بمخنيات بحث مسكر مجمار برتاو قال سنات إيرترا نايو هانا ملأخت وصلام إمباسي أمريكا أب أسمرا مبرسو سان 4 عامت مجمار برتاو قال سيم نناس نتن هزبي إيرتراويان لباوي ناي إنقا حقوسك ملأختي يمحلال فكبل نايو هانا ملأختي أحلف لام من قس إيرترا مس أمريكا صمدون مجمار لعل شوهات كمزلو الناقلت أيزركاب أب حبراو شركة سمركوسة سطوم دبلوماسياو زمدنا لممحاش أب صلاتات نقديزة تكرم سطوم إن كان هابان زتمركوسم حيال زمدنا لمناس ترادا ديوم كم زخنو إمباسي أمريكا أب إيرترام أب زحلفو سمن قليس نيريم إيرترا أمريكان أب دبلوماسياو شركة تاون زمدناتات حابيرن سرحلو منقرد هادمام كم زمخوري قليسم بريزيدنت دونالد ترامب كفيت وزلو فولي عدل مسجوجيل ترامبن صلوتا أمريكاوان عميق محزنت بمسرات نركب إيرتران أمريكان ناب استراتيجيكاوي محزنت كنا معبلهم يقبع زبل ملأخت إيشاش أفرقي بفليم ناب قبرين موعالي يسرح له كم زلو زملختم حبريتات يوم بوغن أسمرا سمعم إيرترا بسنكي منقستاز فلسوم تحسسوا بأمثلات أبوش تهاجر كمون قرباب تهاجرات منش زي مرقع تباهيلام مخصاصا أبتغراي زفتصمم قبنات كوينات بعفشا كم نريو زلنا منقس أمريكا أب نفسه كف هاقراوي بعالنا إيرترا قدام يكوين ملأخت الزهب كوين اللو زدما أفتكر ميدريكم زنبركو أمريكا بعلم درجة زقات ما زلو سأجمن شجرن ودكاتن جريو سلزلو أكايدهم نكريو تبوز هنا تبغى سنري لنا حركاتي برتاو قالسز بيرترا أخبير كيوهانا نايمبال نسبق علامة مستبقست رايت تجبريو سلزي زي كم أبي نجر جرنا خن زاربلي نكل أي نخلينا مهنيات بوليتيكاوي بروتوكول سلزخانة كتب له تخلي خاجن أجين أمريكا محجي كم زي كل زي يجبرون يرام دي ما يجبرون أنا كاتلهم سلزي نباركوتا إمباسناتهم توم تفلتون جروني أبز حجين ريوز لناجن أم نفسه كف بعالنا يرترا أكتيف زخانة ناي بغزم النازل لون هجر از جبروا دبلوماسيا ولموت تريو كجبرون ريا مالنا أم ودات هذا ما أمون يرتران أمريكان كجبر زخل زمدنا حدا كابتي بزح تسميت زجبروا لزليو زخا مس حدا مسكرم مجمار برتاو قالت بيرترا اسكزي اسمعوها. Emperor Haile Selassie has today declared the dissolution of the Eritrean Federation, effectively annexing the territory into Ethiopia. Eritrea's parliament has been dismissed, its flag lowered, and its autonomy erased. The emperor's government is moving quickly to impose حانت نجار أبزي نقول هايل سلاسي نتي بزي دليتنا إيرترا قيم زنا برا فدريشن كودو أخلو حانت حطك حطكم قالسيز بإيرترا ويون برتاو قالسي يكون تغلالك قالسيز بإيرترا فدريشن سلز ودغة منقسي إثيوبيا نفدريشن أليو نإيرترا كم حانتي أو زوباناتو كم حانت ناتو أو رجا غير سلز ترنفاديو هز بإيرترا نقالسي تبقيسو ويز هز بإيرترا بعابيو أتي فدريشن قبولن زي حقاون نيرترا زي متنن سلازنبريو قالسي جميرو ملسناتكم اسكابزي قدفو قمتناتكم انتاي كوني خلص بيرترا على زوسنه فدريشن سلازي عقبودي نيرو ويس اتز تقبر فدريشن سلاز ودغيو قالسي جميرو هذا قدوس إيرتراوي بفيديو غيرو نزيا بإنجليش درفو وسيخو سرحا كليب علاتكم عبي تبكيتكم كتريوات غوليهم نبحكي إيرتراويان بإنجليش تقبرو وزلو تبغيو نبتنت بيت ماليسة حسابيك بكم تقوينو قل إذا حجز بكم ملسدما كاب أف ناي هذا عبي مهور ناي إيرترا ناي تاريخ تمرمري أتو عالم سجد تسفاي زوز أتيا قالسيز بإيرترا
ሃይለ ስላሴ ንኤርትራን ፌደሬሽን ኣውዲቑ ስለዚ ጠርነፋ ዝተበገሰ ዘይኮነ ብመሰረቱ እቲ ፌደሬሽን ህዝቢ ኤርትራ ይደልዮ ስለ ዘይነበረ ኣገባብ ናይቲ ፌደሬሽን ዝተገበረ ፌደሬሽን እውን ናይ ፌደሬሽን መለክዕ ዘየማልአ እቲ ፌደሬሽን ኤርትራን ኢትዮጵያን ዝገበርዎ ኣብ መወዳእታ ኢትዮጵያ ንኤርትራ ንኽጥርንፋ ዘኽእል መንገዲ ገይሮም እዮም ፌደሬሽን ገይሮም ስለዚ ፌደሬሽን ማለት ክልተ ሃገራት ብሓደ ኮይነን ብማዕረ ዝዋሳኣሉ ክልቲአን ድማ ናተን መንግስቲ ንኣብነት ስቴትስ ናይ ኣሜሪካ ዘለዎ ኣብ ትሕቲ ኣሜሪካ ከምኡ ይኮነን ነይሩ ኤርትራ ዝኾነ ይኹን መሰል ኣይነበራን ኣብ ትሕቲ ኢትዮጵያ ሽማዊ ፌደሬሽን ጥራይ ነይርዋ ኢብን ነቲ ሽማዊ ግን ምስ ግዜ ስለ ዘውደቕዎ ነቲ ቃልሲ ህዝቢ ኤርትራ መሊሱ ከም ዝሕየለ እዩ ዝነግር እምበር ቃልሲ ናይ ህዝቢ ኤርትራ ብመሰረቱ እቲ ፌደሬሽን ብምዃሙ ካብኡ ዝብገስ እቲ ቃልሲ ድማ ጠጠው ኣይበለ ነይሩ ኣብ 61 ብመንገዲ ሓመድ እድሪስ ዓዋተ ዝተተኮሰ ተኩሱ ድማ ነቲ ዝነበረ ቃልሲ ብዝተፈላለየ ዓይነት ፖለቲካዊ መንገዲ ብመንእሰያት ብተምሃሮ ብካልኦት ዝግበር ዝነበረ ብሓረካ ዝግበር ዝነበረ ናብ ኣክቲቭ ወላ እውን ብሰላማዊ መንገዲ ብመንገዲ ኣድማ ብካልእ ክገብርዎ ዕድል ስለተኸሎም ናብ ወታደራዊ መንገዲ ክኸዱን ናይ 30 ዓመት ብዙሕ ሓጎስ ዝነበሮ كيف واقع زحتته وتهدراوي قالس دما كجبر إيرترا كتجبر وسينا تجديدا أمودة هدما بعوضنا يناصنتن بكم دما بزباو دمسنا ريفرندمن لولاوي تهجر إيرترا كون كيلا نلوم لولاوي تهجر إيرترا دما خوينا مالج كابز زينا نبكالك نسجر and Newcastle have agreed a British record transfer fee for Alexander Isak. Let's get more on that right now and head live to our report. ኤርትራዊ አሌክሳንደር ኢሳክ ብ125 ሚሊዮን ፓውንድ ናብ ሊቨርፑል ክስምበር ምስ ኒውካስል ኣብ ስምምዕነት ከም ዝበፅሕ ተገሊጹም እቲ ኤርትራዊ ሹደናዊ ኣጥቃዒ ኣብታ ክለብ ዘጽንሖ ናይ 6 ዓመት ውዕል ቅድሚ ምፍራሙ ሎሚ ሶኒ ሕክምናዊ ምርመራ ከካይድ እዩ አሌክሳንደር ኣብ ታሪክ ፕሪምየር ሊግ እንግሊዝ ዝኸበረ ተጻዋታይ ኮይነሎም ዛጊድ ኣብ ክራማት 2023 ካብ ብራይተን ኣብ ቸልሲ ብ115 ሚሊዮን ፓውንድ ዝሰጋገረም ሞይስ ካይሲዶ ዝኸበረ ተጻዋታይ ኮይኑ ጸኒሖም ሊቨርፑል ነዚ ኣጥቃዒ ኒውካስል ንምፍራም ኣብ መጀመርታ ናይ ዝወርሒ 110 ሚሊዮን ፓውንድ እኳ ተቕረበት ብኒውካስል ግን ተነጽጉ ይጸኒሖም አሌክሳንደር ኢሳክ ምርጩ ናብ ዝሓለፈ ዓመት አሌክሳንደር ኢሳክ ኮንግራቹሌሽንስ እንኳ ሓጎሰካ ሌክስ ከቢድ ዝኾነ ብድሆ ከቢድ ዝኾነ ኣካይዳ ኸይዱ ናብዚ ዓወት እዚ ክበቅዕ ክኢሉ ኒውካስል ብዙሕ ብድሆታት ፈጢራ አሌክሳንደር ኢሳክ ግን ኣብ ዕላሙ ነቒጹ ደሪቑ እዚያ ናተይ ጉዳይ ካብዚያ ነቓ ይብልኔ ክንምንታይ ምፍርራህ كندمنتاي شجر كندمنتاي بدهو أنا العماي ناب ليفربول خيدية بمبال نعلم زجرمه مرجس أنا تروجيسو أما كل دو بمبال كسابو حدات معتي زترفمو ناب كي تسعوتنك حاجة اللي زغل بزوج أجمعات كجات ما نزغل نخيشاب علامو كسامو داتا بمن كسقاس تأمراتاوي زخونة ناي بريمير ليج زبالة انزعيلن كونترات تجبر بكيلو ألكسندر إيساك ኣብ ሊቨርፑል ናይ ብሓቂ ክጥዕሞ ኩሉ ሕልምታቱን ኩሉ ባህግታቱን ዝፍጽመሉ መድረክ ክኾነሉ ናይ ብሓቂ ዝምናኣነ ኣብ ኒውካስል ዝነበሮ ፎርም ወይ እውን ኣቃውማ ዝነበሮ ብቅዓት ሕጂ እውን ኣብ ሊቨርፑል ኮይኑ ዝበለፀ ደረጃ ክዋስኣሉ ዕድል ናቱ ድማ ከምቲ ኣብ ኒውካስል ዝነበረ ኣብ ሊቨርፑል ድማ ከምኡ ክቕፅለሉ ናይ ብሓቂ ትምኒተ እዩ ኣሌክሳንደር ኢሳክ ሓደ ናይ ብሓቂ ልቢ ኤርትራውያን ዝተንከፈ ተወዳዳሪ ወይ እውን ተፃዋታይ ክንብሎ ንኽእል ግን ናይ አሌክሳንደር ኢሳክ ካብታ ጋንታ ምውፃእ ምናልባት ንገለገለ ሰባት አሌክሳንደር ኢሳክ ኣብኡ ከሎስ ንብዙሓት ሰባት ንኩሉ ይኮነን ሕማቕ ነይሩ ንፅቡቕ ነገር ብፅቡቕ ነገር ዘርብሖም ሰባት እውን ከም ዝነበሩ ኤርትራውያን ኣብኡ ምስ ኒውካስል ከይዶም ነታ ኒውካስል ኣማሚቖማ ከም ዝነበሩ ዝዝከር ኮይኑ ሕጂ ግን አሌክሳንደር ኢሳክ ካብታ ክለብ ምስተሃለየ እንታይ ክኸውን እዩ we don't know تتفيزو مثل نيوكاسل زنبرة نبي قصو خيريو I'm not sure جن أجر رامز خونه في أمريكا لنا أنت نيمو داتا سلي دليل هنا عكريكم هجرات جانتا كلب دندن تبعال نايد كلب دندن نايد كونستيو كلب نايرترا مالتيو ناب كينيا أب زكايد ناب كينيا تنكسر سالا أب نايد كونستيو إسرائيل حمشن سكافا زبحال ودر مالتيو نا أفريقيا نادي كونستيو تشامبيونشيب كتساتف تبقي خمزلان ناب كينيا جس أمريكا خمزلان زقلت حبريتها مارينا نزه هجرات جانتا دمانكو حقو سكخنا بالندلي ميلكياس أب زحلفة أب تركي استقايرة ودري مثلا من موضة تستيج بل قدام يكون بمتعاون صبغ زغنة حيال زغنة تاريخ سري هنيرو لذي
ኤርትራውያን ተወዳደርቲ ብየማንን ፀጋምን ዘደንቕ ስራሕ ይገብሩ ኣለዉ ኣምላኽ ይሓግዝኩም ኣብ ዘለኹም ክንብሎም ንደሊ ናይ ሎሚ ኣርእስቲ ድማ ኣብዚ ኩድየ ፕሊስ ላይክ ግበሩ ሼር ግበሩ ሪቶኹምን ሓሳብኩምን ኣብዚ ኣብ ቻነልና ግለፉ እናበልኩ ምዝያ ክገትፈኩም عبير عدها تبلغا إريتراوي بلو حدها